ይመስገን። እዛ ሰዓት እዚኣ ናይ እግዚኣብሔር ሰዓት እያ። እግዚኣብሔር ይባረኽ። ሃሌሉያ። ኣምላኽና ክብሪ ንሃቦ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሃሌሉያ። ምስ ጎይታ ዝኸውን ኩሉ ግዜ ሕጉስ እዩ። እግዚኣብሔር ይባረኽ። ሃሌሉያ። ስለዚ ድማ እዮም ሃሌሉያ ኩሉ ግዜ ዝውድሱኻ ተባህለ። ሃሌሉያ። እግዚኣብሔር ይመስገን። ሃሌሉያ። ጎይታ እዛ ንግሆ እዚኣ ስለ ዝሃብካና ነመስግነካ ኣሎና። እግዚኣብሔር ንስኻ ዓቢ ኢኻ። ሃሌሉያ። ንስኻ ጻድቕ ኢኻ። ንስኻ ብምኽርኻ ኣይትጋገን። ሃሌሉያ። መጀመርታ ዘይብልካ፣ መወዳእታ ዘይብልካ፣ ኣልፋን ኦሜጋን። ሃሌሉያ። ዝነበርካን ዘለኻን ትመጽእ። ሃሌሉያ። ኣምላኽ ኢና ነምልኽ እሞ እግዚኣብሔር ይባረኽ። ሃሌሉያ። ክብሪ፣ ክብሪ፣ ክብሪ ነቲ ተሓርደ ገንሸል። ሃሌሉያ። ክብሪ ንብል ኣሎና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ሽምካ ነባርኾ ኣለና፣ ስምካ ልዕል ነብሎ ኣሎና። እግዚኣብሔር ዓቢ ኢኻ ንስኻ፣ መወዳድርቲ ዘይብልካ፣ መዘና ዘይብልካ ልዑል። ሃሌሉያ። ዝደለኻዮ ትገብር፣ ዝኣዘዝካዮ ይኸውን። ሃሌሉያ። ንስኻ ምስ በልካ ኣይከውን እዩ ዝብል መን ኣሎ? ሃሌሉያ፣ ሃሌሉያ፣ ሃሌሉያ። ምሳኻ ዝማጎት ሓይሊ መን ኣሎ? ኣነ እየ፣ ኣነ እየ ዝበልካ፣ ሃሌሉያ፣ ብርእስኻ ዝመሓልካ የሱስ ወዲ ኣምላኽ፣ ሃሌሉያ፣ ሎሚ ማእከልና፣ ሃሌሉያ፣ ክትርከብ፣ ሎሚ ማእከልና ክትርከብ፣ ንስኻ ክቡር ጋሻና፣ ክቡር ዕዱምና ኮይንካ ማእከልና ክትመጽእ፣ ከተገልግለና፣ ሃሌሉያ፣ እቲ ዘገልግል መንፈስካ ክትልእከልና ብሽም የሱስ ክርስቶስ ንጽውዓካ ኣለና። እቲ መንፈስካ ዘለዎ ሓርነት ኣሎ። ሃሌሉያ። ብሓርነት ደው ዘብል፣ ብሓርነት ዘምልኽ፣ ብሓርነት ቃልካ ዘስምዕ፣ ሃሌሉያ፣ ጸጋ ኣብ ህዝብኻ እግዚኣብሔር ክተንብር ብሽም የሱስ ክርስቶስ እጽሊ ኣለኹ። ሃሌሉያ፣ ሃሌሉያ። ክብሪ ንዓኻ ይኹን። ሃሌሉያ። ቃል እግዚኣብሔር ከምዚ ይብል ኣብ መዝሙር 29፣ ኣቱም ውሉድ ብርቱዓት ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃብዎ። ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ። ንእግዚኣብሔር ብጌጽ ቅድስና ስገድሉ። ድምጺ እግዚኣብሔር ኣብ ልዕሊ ማያት እዩ። ኣምላኽ ክብሪ የንጐድጕድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት እዩ። ድምጺ እግዚኣብሔር ብስልጣን፣ ድምጺ እግዚኣብሔር ብግርማ እዩ። ድምጺ እግዚኣብሔር ንጽሕድታት ይሰብሮ። እግዚኣብሔር ንጽሕዲ ሊባኖስ ይሰባብሮ። ንሊባኖስ ንስርዮን ከም ብተይ፣ ከም ጣዕዋ ጎባይ ይዕንድሮም። ድምጺ እግዚኣብሔር ንሃልሃልታ ሓዊ ይስንጥቆ። ድምጺ እግዚኣብሔር ንምድረ በዳ የንቀጥቅጦ። እግዚኣብሔር ንምድረ በዳ ቃዴስ የንቀጥቅጦ እዩ። ድምጺ እግዚኣብሔር ንእራባት የውልደን፣ ንዱር የርግፎ። ኣብ መቕደሱ ኩሉ ክብሪ ይብል ኣሎ። እግዚኣብሔር ይመስገን። ሃሌሉያ። ኣቱም ውሉድ ብርቱዓት ንእግዚኣብሔር ሃቡ። ሎሚ ንእግዚኣብሔር ንህቦ ነገር እንታይ እዩ? እግዚኣብሔር ይመስገን ኣሕዋተይ። ሃሌሉያ። ኣምላኽ ክነመስግኖ እግዚኣብሔር ይመስገን ኢና ተኣኪብና ዘለና። ሃሌሉያ። ውሉዱ ስለ ዝኾንና ድማ እግዚኣብሔር ይመስገን ክነምልኾ እግዚኣብሔር ይመስገን። ንምስጋንኡ ዝደኮነና ዝፈጠረና በቃ ክብሪ ክንህቦ ንኣምላኽ ክነመስግኖ እዩ እሞ እግዚኣብሔር ይመስገን። ሎሚ ሃሌሉያ ነመስግኖ። ሃሌሉያ። እቱም ውሉድ ብርቱዓት ንእግዚኣብሔር ሃቡ፣ ንሃቦ በቃ እቲ ዘለና፣ እቲ ንኣምላኽ ክንህቦ ንደልዮ በቃ እቲ ንእግዚኣብሔር ክነመስግኖ፣ እቲ ዘሕለፈና፣ እቲ ዘስገረና፣ ንዝሓለፈ ዓመት ወዲእና ናብዛ ዓመት እዚኣ ክንበጽሕ ዝፈተወ፣ ዝረድአ፣ ዘብጽሐ፣ ዘሳገረ ኣምላኽ ሃሌሉያ ክብሪ ንሃቦ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። ተመስገን፣ ተመስገን ኢየሱስ ተመስገን። ነመስግነካ ኣሎና፣ ነመስግነካ ኣሎና። ተመስገን፣ ተመስገን፣ ተመስገን እዩ ቋንቋና ንዓኻ። ካልእ ዝበሃል ወላ ሓንቲ የብልናን። ተመስገን። ሃሌሉያ። ኩሉን ብኹሉን ኮይንካልና ኢኻ። ሃሌሉያ። ኩሉ ኢኻ ንስኻ። ንስኻ ኩሉ ኢኻ። ሃሌሉያ። ኩሉ። ሃሌሉያ። ገዶሎ ዘይብልካ፣ ኣበር ዘይብልካ። ሃሌሉያ። ዘይትጋገ። ሃሌሉያ። ንስኻ ምስ በልካ ዝኸውን። ሃሌሉያ። ሃሌሉያ። ድንቅን መስተንክርን ጌርካ ፈጢርካኒ ኢኻ እሞ ከመስግነካ እየ። ሃሌሉያ። እዚ ድንቅን መስተንክርን ጌሩ ዝፈጠረና። ሃሌሉያ። ኣቱም ውሉድ ብርቱዓት ንእግዚኣብሔር ሃቡ። ሃሌሉያ። ክብሪ። ሃሌሉያ። ሓይልን ሃብዎ ንእግዚኣብሔር። ሃሌሉያ። እዛ መዓልቲ እዚኣ፣ ሃሌሉያ፣ ንእግዚኣብሔር ክብሪ ንህበላ። ሃሌሉያ። ሃሌሉያ። ነኽብረላ መዓልቲ ኢና። እግዚኣብሔር ይባረኽ። ሃሌሉያ። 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 ንዓኻ እግዚኣብሔር። ሃሌሉያ፣ ሃሌሉያ። ተመስገን እግዚኣብሔር፣ ነመስግነካ ኣሎና። እታ ዓብዪ ኣምላኽና ክበር፣ ሃሌሉያ። እታ ንጉስና ክበር፣ ሃሌሉያ። ኣታ ኣምላኽ ኣማልኽቲ፣ ንጉስ ነገስታት ዝኾንካ፣ ሎሚ ኣብ ማእከልና ወዲ ኣምላኽ ክበር ንስኻ። ንስኻ ክበር፣ ሃሌሉያ። ብዘይ ብኣኻ ሓንቲ ነገር ክንገብር ኣይንኽእልን ኢና። ንስኻ ምስ ትመጽእ ግና፣ ሃሌሉያ፣ ኩሉ፣ ሃሌሉያ፣ ይልወጥ፣ ሃሌሉያ። ኩሉ ይዕረ፣ ኩሉ ይቕየር፣ ሃሌሉያ። ሎሚ ንዓኻ ክንሰምዓካ፣ ሃሌሉያ። ንነፍስና ዘይኮንና፣ በቃ፣ ከም ንሓድሕድና ዘይኮነ እግዚኣብሔር፣ ኣባኻ ጽን ክንብል፣ ሃሌሉያ። እሱ ብኡ ዝሰመርኩ ፍቱው ወደይ እዩ እሞ ንዑ እሱ ዝብለኩም ስምዑ ከም ተባህለ፣ ጎይታ ሎሚ ንዓኻ ክንሰምዕ፣ ሃሌሉያ። እዛና ንዓኻ ክንሰምዕ፣ ኣባጊዐይ ድምፀይ ይሰምዓ ከም ተባህለ፣ ጎይታ ሎሚ ንዓኻ ምስማዕ ክኾነልና፣ ካባኻ ምስማዕ ክኾነልና፣ ካባኻ ምጽባይ ክኾነልና፣ ኣባኻ ምድላይ ክኾነልና እግዚኣብሔር ኣምላኽና ብሽም የሱስ ክርስቶስ እጸሊ ኣለኹ። ሃሌሉያ፣ ሃሌሉያ። ክብሪ ንዓኻ፣ ክብሪ ንዓኻ። ኦ ሃሌሉያ፣ እታ ኩሉ ትኽእል ክብሪ ንዓኻ። ሃሌሉያ፣ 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 ሃሌሉያ። እግዚኣብሔር ክብሪ ንዓኻ፣ ክብሪ ንዓኻ ንብል ኣለና ደጊምና፣ ክብሪ ንዓኻ። ሃሌሉያ። ሰማያትና ኩሉ እግዚኣብሔር ብመንፈስካ ይጽረ። ኢድካ ድማ ነቲ በራሪ ገበል ትውጋዮ እግዚኣብሔር። ኣምላኸይ ንዓኻ ምምላኽ፣ እግዚኣብሔር ንዓኻ ምኽባር ዝጸልእ ዘበለ፣ ሃሌሉያ፣ ጸላኢ ጽድቂ፣ ጸላኢ ኣምልኾ ካብ ማእከልና ክርሕቕ በዚ ንግሆ እዚ ብሽም የሱስ ክርስቶስ እጸሊ ኣለኹ። እግዚኣብሔር ኣምላኸይ ካባኻ ዘይኮነ ኩሉ እግዚኣብሔር ካብ ማእከልና ይለዓል። እዚ ጉባኤ እግዚኣብሔር ይለዓል። እግዚኣብሔር እዚ ጉባኤ እዚ ጉባኤ ህያዋን፣ እግዚኣብሔር ንዓኻ ዝፈልጥ ህዝቢ፣ እግዚኣብሔር ንዓኻ ዘምልኽ ህዝቢ እዩ እሞ እግዚኣብሔር ብሽም የሱስ ክርስቶስ፣ ሃሌሉያ፣ ከባቢ ናይዚ ከባቢ ሰማይ ብመንፈስካ ይጽረ ንብል ኣሎና። ሃሌሉያ፣ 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 ሃሌሉያ። ሃሌሉያ። ክብሪ ንዓኻ። እቲ ኩሉ ዝኽእል እሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። እቲ ኩሉ ዝኽእል ንሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። እቲ ኩሉ ዝኽእል ንሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። እቲ ኩሉ ዝኽእል ንሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። እቲ ኩሉ ዝኽእል ንሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። ሃሌሉያ። እቲ ኩሉ ዝኽእል ንሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። እቲ ኩሉ ዝኽእል ንሱ ኣሎ ምሳይ፣ ኣይፈርህን ብዘሎ ኣብ ዙርያይ። ኣሎ ምሳይ እቲ ኩሉ ዝኽእል፣ ኣሎ ምሳይ እቲ ኩሉ ዝኽእል፣ ኣሎ ምሳይ እቲ ኩሉ እቲ ኩሉ ዝኽእል ኣሎ ምሳይ፣ እቲ ኩሉ ዝኽእል ኣሎ ምሳይ፣ እቲ ኩሉ ዘለዎ ኣሎ ምሳይ፣ እቲ ኩሉ ዘለዎ ኣሎ ምሳይ፣ እቲ ኩሉ ዝኽእል ኣሎ ምሳይ፣ እቲ ኩሉ ዝኽእል ኣሎ ምሳይ፣ እቲ ኩሉ ዘለዎ ኣሎ ምሳይ፣ እቲ ኩሉ ዘለዎ። ሃሌሉያ። እቲ ኩሉ፣ እቲ ኩሉ ዝኽእል ኣምላኸይ ኣሎ ምሳይ፣ ኣይተፈለየን ካባይ። እቲ ኩሉ፣ እቲ ኩሉ ዝሓዘ ኣምላኸይ ኣሎ ምሳይ፣ ኣይተፈለየን ካባይ። እቲ ኩሉ፣ እቲ ኩሉ ዝኽእል ኣምላኸይ ኣሎ ምሳይ፣ ኣይተፈለየን ካባይ። እቲ ኩሉ፣ እቲ ኩሉ ዝሓዘ ኣምላኸይ ኣሎ ምሳይ፣ ኣይተፈለየን ካባይ። ኣሎ ምሳይ ከምቲ ቃሉ፣ ኣሎ ምሳይ ንዘለኣለም ኪዳን ኣትዩለዩ። ኣሎ ምሳይ ከምቲ ቃሉ፣ ኣሎ ምሳይ ንዘለኣለም ኪዳን ኣትዩለዩ። ኣሎ ምሳይ ከምቲ ቃሉ፣ ኣሎ ምሳይ ንዘለኣለም ኪዳን ኣትዩለዩ። ንዘለኣለም ኪዳን ኣትዩለዩ። ንዘለኣለም፣ ንዘለኣለም ኪዳን ኣሎኒ። ንዘለኣለም፣ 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 ንዘለኣለም ኪዳን ኣትዩለዩ። ንዘለኣለም፣ ንዘለኣለም ኪዳን ኣሎኒ። ንዘለኣለም፣ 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 ንዘለኣለም ኪዳን ኣትዩለዩ። ንዘለኣለም፣ ንዘለኣለም ኪዳን ኣሎኒ። ንዘለኣለም፣ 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 ንዘለኣለም። ኣምላኸይ፣ ኣምላኸይ ምሳይ ኣሎ። እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ኣሎ። እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ኣሎ። እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ፣ ኣምላኸይ። ብምሕረቱ፣ ብምሕረቱ ከም ልምዕቲ ኣውሊዕ ተተኺሉ ቤቱ፣ ወግሐ ጸብሐ እምካሕ ብኽእለቱ፣ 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 ብኽእለቱ ከም ልምዕቲ ኣውሊዕ ተተኺሉ ቤቱ፣ ወግሐ ጸብሐ እምካሕ ብምሕረቱ፣ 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 ሃሌሉያ፣ ብምሕረቱ፣ ብምሕረቱ ከም ልምዕቲ ኣውሊዕ ተተኺሉ ቤቱ፣ ወግሐ ጸብሐ እምካሕ ብምሕረቱ፣ ብኽእለቱ፣ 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 ብኽእለቱ ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ብኡ ዘይክእሎ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዘይክእሎ? ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ብኡ ዘይክእሎ? ሃሌሉያ። ሰይ። ንዓኻ እግዚኣብሔር ዝሰኣነ ይብሃል። ኪዳን ኣሎና ከይንጣለም ምስኡ፣ የሱስ ናተይ እዩ፣ ኣነ ድማ ናቱ፣ እወ ናቱ ገንዘቡ ጥሪቱ ርስቱ። ኪዳን ኣሎና ከይንጣለም ምስኡ፣ የሱስ ናተይ እዩ፣ ኣነ ድማ ናቱ፣ እወ ናቱ ገንዘቡ ጥሪቱ ርስቱ። ኪዳን ኣሎና ከይንጣለም ምስኡ፣ የሱስ ናተይ እዩ፣ ኣነ ድማ ናቱ፣ እወ ናቱ ገንዘቡ ጥሪቱ ርስቱ። ኪዳን ኣሎና ከይንጣለም ምስኡ፣ የሱስ ናተይ እዩ፣ ኣነ ድማ ናቱ፣ እወ ናቱ ገንዘቡ ጥሪቱ ርስቱ። ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ብኡ ዘይክእሎ? ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዝስእኖ? ኣይምልከትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ንኹሉ ጉዳየይ መዕለቢ ትገብረሉ ኣሎኒ እንዶ፣ እቲ ልዕሊ ኩሉ፣ እቲ ልዕሊ ኩሉ። ንኹሉ ጉዳየይ መዕለቢ ትገብረሉ ኣሎኒ እንዶ፣ እቲ ልዕሊ ኩሉ፣ ሃሌሉያ፣ እቲ ልዕሊ ኩሉ። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ንኹሉ ጉዳየይ መዕለቢ ትገብረሉ ኣሎኒ እንዶ፣ እቲ ልዕሊ ኩሉ፣ እቲ ልዕሊ ኩሉ። ንኹሉ ጉዳየይ መዕለቢ ትገብረሉ ኣሎኒ እንዶ፣ እቲ ልዕሊ ኩሉ፣ እቲ ልዕሊ ኩሉ። ጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ኣኽራናት፣ ከሎ ምሳይ ጽቡቕ ብርሃናት። ኣይጥምትን እየ ናብ ሰበ ስልጣናት፣ ከሎ ምሳይ ጽቡቕ ብርሃናት። የሱስ ኣሎ። የሱስ ኣሎ ብጎነይ፣ ዘይፍለየኒ ኣረጋጊጸይ ከም ዘዋጻኒ የሱስ ኣሎ ብጎነይ፣ ዘይፍለየኒ ኣረጋጊጸይ፣ ሃሌሉያ፣ ከም ዘዋጻኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። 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 ስለ ዘሎኻ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ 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 ኣስተማቒረዮ፣ ሃሌሉያ። ሃሌሉያ። ኪዳን ኣሎና ከይንጣላዕ ምስኡ፣ የሱስ ናተዩ፣ ኣነ ድማ ናቱ፣ እወ ናቱ ገንዘቡ፣ ጥሪቱ ርስቱ። ኪዳን ኣሎና ከይንጣላዕ ምስኡ፣ የሱስ ናተዩ፣ ኣነ ድማ ናቱ፣ እወ ናቱ ገንዘቡ፣ ጥሪቱ ርስቱ። ኪዳን ኣሎና ከይንጣላዕ ምስኡ፣ የሱስ ናተዩ፣ ኣነ ድማ ናቱ፣ እወ ናቱ ገንዘቡ። ኣነ ድማ ናቱ፣ እወ ናቱ ገንዘቡ። ጥሪቱ ንርእሱ ኪዳን ኣሎና ከይንጣለም ምስኡ። ኢየሱስ ናተዩ ኣነ ድማ ናቱ። ሃሌሉያ። ጥሪቱ። ሃሌሉያ። ሃሌሉያ። እግዚኣብሔር ሽምካ ይባረኽ። ሃሌሉያ። ሃሌሉያ። ክብሪ ንዓኻ መንፈስ ቅዱስ። ሃሌሉያ። ኩሉ ክብሪ ንዓኻ ይኹን። ሃሌሉያ። ሃሌሉያ። ኩሉ ካባኻ፣ ኩሉ ብኣኻ፣ ኩሉ ድማ ንዓኻ እዩ እሞ ኩሉ ጠቕሊሉ ክብሪ ንዓኻ ይኹን እግዚኣብሔር። ሃሌሉያ። ሃሌሉያ። የሱስ ጎይታ እዩ። እግዚኣብሔር ይመስገን። ኣምላኽና መሊስና ክነምልኾ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ኣሜን። ክብሪ ንዑ ይኹን። እግዚኣብሔር ይባረኽ። ሃሌሉያ። ሃሌሉያ። እስከ ሃሌሉያ፣ እልልታ ጣቕዒት እስከ ምስ ሙዚቃ፣ ሃሌሉያ። ክብሪ ንዓኻ የሱስ፣ ሃሌሉያ። ሰማያት ክብርኻ ይነግሩ፣ ፍጥረት ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ የኽብረካ። ሰማያት ክብርኻ ይነግሩ፣ ፍጥረት ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ የኽብረካ። ሰማያት ክብርኻ ይነግሩ፣ ፍጥረት ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ የኽብረካ። ብዕቤትካ ተመሪካ ትነብር ከሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ሃሌሉያ። ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዝኣካ። ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዝኣካ። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ካብ ሓያላት ዓብዩ ሓይልኻ እግዚኣብሔር፣ ልዑል ልዑላት ኢኻ፣ ኣብ ኩሉ ስልጡን እዩ ጥበብካ። ኣብ ቅድሜኻ። ካብ ሓያላት ዓብዩ ሓይልኻ፣ እግዚኣብሔር ልዑል ልዑላት ኢኻ። ኣብ ኩሉ ስልጡን እዩ ጥበብካ፣ ዝደፍር የለን ዝቐውም ኣብ ቅድሜኻ። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ኣብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመስል። ክሳብ ሕጂ ከቢርካ ኣሎኻ ንዘለኣለም፣ የልቦን ዝመስለካ። ካብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመስል። ክሳብ ሕጂ ከቢርካ ኣሎኻ ንዘለኣለም፣ የልቦን ዝመስለካ። ካብ ስም ኩሉ ስምካ ዝለዓለ፣ ብቑዕ የለን ንዓኻ ዝመስል። ክሳብ ሕጂ ከቢርካ ኣሎኻ ንዘለኣለም፣ የልቦን ዝመስለካ። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ሃሌሉያ። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ሃሌሉያ። ክብሪ፣ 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 ክብሪ ንዓኻ፣ መጎስ፣ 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 መጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ፣ ክብሪ፣ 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 ክብሪ ንዓኻ፣ መጎስ፣ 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 መጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ። ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ። ክብሪ፣ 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 ክብሪ ንዓኻ፣ ሞጎስ፣ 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 ሞጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ። ይግባኣካ እዩ፣ ይግባኣካ፣ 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 ይግባኣካ እዩ፣ ይግባኣካ። ክብሪ፣ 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 ክብሪ ንዓኻ፣ ሞጎስ፣ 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 ሞጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ። ይግባኣካ እዩ፣ ይግባኣካ፣ ይግባእ። ሃሌሉያ፣ ሃሌሉያ። ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ እዩ፣ ይግብኣካ። ሓያል ከማኻ የለን፣ ክበር ዘለኣለም። ነቲ ማሕተም ዝፈታሕካ ክብሪ ንዓኻ። ሓያል ከማኻ የለን፣ ክበር ዘለኣለም። ነቲ ማሕተም ዝፈታሕካ ክብሪ ንዓኻ። ሓያል ከማኻ የለን፣ ክበር ዘለኣለም። ነቲ ማሕተም ዝፈታሕካ ክብሪ ንዓኻ። ሓያል ከማኻ የለን፣ ክበር ዘለኣለም። ነቲ ማሕተም ዝፈታሕካ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ክበር ዘለኣለም፣ ክበር ዘለኣለም፣ ክበር ዘለኣለም፣ ክበር ዘለኣለም። ንገስ ዘለኣለም፣ ንገስ ዘለኣለም፣ ንገስ ዘለኣለም፣ ንገስ ዘለኣለም። ሓያል ከማኻ የለን፣ ክበር ዘለኣለም። ነቲ ማሕተም ዝፈታሕካ ክብሪ ንዓኻ። ሓያል ከማኻ የለን፣ ክበር ዘለኣለም። ነቲ ማሕተም ዝፈታሕካ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ክበር ዘለኣለም፣ ክበር ዘለኣለም፣ ክበር ዘለኣለም፣ ክበር ዘለኣለም። ንገስ ዘለኣለም፣ ንገስ ዘለኣለም፣ ክበር ዘለኣለም፣ ክበር ዘለኣለም፣ ክበር ዘለኣለም፣ ክበር ዘለኣለም። ንገስ ዘለኣለም፣ ንገስ ዘለኣለም፣ ንገስ ዘለኣለም፣ ንገስ ዘለኣለም። ክበር ዘለኣለም፣ ክበር ዘለኣለም። ክብሪ ንእግዚኣብሔር ይኹን። ክንጽሊ ኢና፣ ሓጺር ጸሎት። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። እዚ መዓልቲ እዚ ኣብ ዕድሜና ስለ ዝወሰኽካና፣ ዕድመን ጥዕናን ስለ ዝሃብካና፣ መሪጽካና ድማ ስምካ ክንጽውዕ ኣብ ኣጸድካ ተረኺብና ኸኣ ንኣኻ ከነኽብር እግዚኣብሔር ኣምላኽና ካባኻ ስለ ዝኾነልና ክብሪ ንበካ ኣሎና። በዛ ቀዳመይቲ ሰንበት ናይ 2025 ዓመተ ምህረት እግዚኣብሔር ኣብ ኣጸድካ ብኽልተ ኣእጋርና ደው ኢልና ከነምልኸካ፣ እዚ ካባኻ ዝረኸብናዮ መጎስ እዩ። እግዚኣብሔር፣ ስለቲ ኣባና ዘርኣኻዮ ምሕረት፣ ስለቲ ንኣና ዝገበርካዮ ኩሉ ሰናይ ነገር እግዚኣብሔር ኣምላኽና ክብሪ ንበካ። እዛ መዓልቲ እዚኣ ድማ እግዚኣብሔር መዓልቲ በረኸትና ትኾን። እዛ መዓልቲ እዚኣ እግዚኣብሔር ንስኻ ትትንክፈና፣ ንስኻ ትበጽሓና መዓልትና ክትከውን፣ መዓልቲ ምድሓንና፣ መዓልቲ ለውጥና፣ መዓልቲ ምስግጋር፣ መዓልቲ ፈውሲ፣ መዓልቲ በረኸት ክትኮነልና ብስም ኢየሱስ ክርስቶስ ንጽሊ። እግዚኣብሔር ኩሉ ሃልዩና ንስኻ እንተዘይብልና ምንም ነገር የብልናን እሞ ልዕሊ ኩሉ ህላውነትካ ኣብ ማእከልና ንደሊ ኣሎና። ብስምካ ኢና ተኣኪብና እሞ ከምቲ ብቓልካ ዝበልካዮ ብስመይ እንተተኣከብኩም ክርከብ እየ ከም ዝበልካ ኣብ ማእከልና ተረኸብ። ኦ እግዚኣብሔር ስለ ኩሉ ነገር ነኽብረካ፣ ስለ መዘመራን ስለ ዝሃብካና ንኣኻ ዘኽብሩ ኣብ ቅድሜኻ ክንቀርብ ዝድግፉና መዘመራን ስለ ዝሃብካና ንባርኸካ። ንመዘመራን ካብ ቤትካ ንባርኾም ኣሎና፣ ብሩኻት ይኹኑ። እግዚኣብሔር መመሊሱ ጸጋኻ ይዕዘዘሎም። እግዚኣብሔር ኣምላኽና ሎሚ ኸኣ ምሳና ክትከውን ብኹሉ ሸነኽ ክትረዳእና ንጽሊ። ብመዝሙር ብውዳሴ ከነምልኸካ ከም ጸናሕና፣ ሕጂ ድማ ኦ ጎይታ ዕሽርናን ሞባእናን ናይ ፍታው ህያብናን ሒዝና ኣብ ቅድሜኻ ንመጽእ ኣሎና። ኦ ጎይታ ንኹሉ ክትቅበሎ ከም ምኡዝ መስዋዕቲ ኮይኑ ኣብ ቅድሜኻ ክቐርብ ከኣ ንጽሊ። ዘመንና ኩሉ ብኣኻ ብሩኽ ይኹን። ኦ ጎይታ በዚ መዓልቲ እዚ ኣብ ማእከልና ክርከቡ ዝግብኦም ብዝተፈላለየ ምኽንያት ዘይተረኽቡ ከኣ ኣብ ዘለውዎ ኩሉ ብጸጋ ክትበጽሖም፣ ብገለ እኳ ካባና ከይጎድሉ፣ ኦ እግዚኣብሔር ጎይታ ሰራዊት ብሕማም እንተኾነ ፈውሲ ክመጸሎም፣ ምድሓን ክመጸሎም ኦ ጎይታ ንጽሊ። ኩሉ ክብሪ ንኣኻ ይኹን፣ ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንቋዕ ብደሓን መጻእኩም። ዕሽርናን ሞባእናን እናሃብና ከለና፣ መተንባህታታት እንተሊና ክንርኢ ኢና ማለት እዩ። መተንባህታታት ዝበሃል እኳ ሎም መዓልቲ የብልናን። ጽቡቕ ነገር እዩ ማለት እዩ። ክብሪ ንእግዚኣብሔር ይኹን። ትኺልና፣ ናብቶም ንመጀመርያ ግዜ ዝመጹ ኣጋያሽ ተለዉ ሰላም ክንብል ኢና። መጀመርያ ግዜ ኣብ ቤት እግዚኣብሔር ተረኽበ ሰብ ተሎ ንመጀመርያ መዓልቲ ሰላም ክንብል ንደሊ። እንተዘይኮነ፣ ንሓድሕድና ሰላም ክንበሃል ኢና። ከምቲ ኩሉ ግዜ ንገብሮ ንኣኻ ኣብ ቤት እግዚኣብሔር ብምርካበይ ሕጉስ ኢለ ኣለኹ ኢልኩም ነቲ ብጻይኩም ኣብ ጥቓኹም ዘሎ ጽቡቕ ጌርኩም ብሰላምታ ኣዕግብዎ ኢኹም። You are more than welcome. ኣብ ቤት እግዚኣብሔር ንኣኻ ብምርኣየይ ሕጉስ ኢለ ኣለኹ ክንብል ኢና። ክብሪ ንኣምላኽ። ኣሜን ዶ ክሰምዕ? ኣሜን። ክብሪ ንእግዚኣብሔር። ናብ ቃል ኣምላኽ ክንከይድ ኢና። እዞም መዓልቲ ቃል እግዚኣብሔር እንመሃሮ፣ እግዚኣብሔር ኣዳሊልና ዘሎ ብዛዕባ ኣምላኽነት የሱስ ክርስቶስ ዝብል ኣርእስቲ ሒዝና ክንመሃር ኢና። ሎሚ እንተወዲእናዮ ክንውድኦ ኢና፣ እንተዘይወዳእናዮ ከዓ ኣብቲ ዝመጽእ ግዜ ክንሪኦ ኢና። ብነዊሕ ትምህርቲ እዩ ዝኸውን። ኣምላኽነት የሱስ ክርስቶስ እናቐጸለ ምስ ከደ እውን እቲ ኣምላኽ፣ ስጋ ምልባስ የሱስ ክርስቶስ ዝብል እውን፣ ቀስ ኢልና ክንሪኦ ኢና። ካብቲ ዘለናዮ ሓፍ ክንብል ኢና እሞ ሓደ ኣዋጅ ከምቲ ኩሉ ግዜ ንእውጆ ምስ ኣወጅና ናብቲ ጽሑፍ፣ እቲ ጽሑፍ ዝብሎ ንምርኣይ ክንከይድ ኢና ማለት እዩ። ኩላና መጽሓፍ ቅዱስና ንላዕሊ ኣቢልና መጽሓፍ ቅዱስና፣ መጽሓፍ ቅዱስ ዘይብልኩም ከኣ ኢድኩም ወይ ሴልፎንኩም ንላዕሊ ገጽኩም ወይ ካብ ጎረቤት ተለቂሕኩም፣ ክብሪ ንእግዚኣብሔር ይኹን። ኩላህና ብሓደ ድምጺ፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ሓጺር ጸሎት ክንጽሊ ኢና፣ እግዚኣብሔር ቃሉ ክኸፍተልና። እግዚኣብሔር ኣምላኽና፣ ሎሚ ንቓልካ ክንምርምሮ ከለና ምሳና ኮይንካ ብርሃን ቃልካ ከተብርሃልና፣ እግዚኣብሔር ኣብ ቃልካ ዘሎ ምስጢር ክትገልጸልና፣ ወጎይታ ክትዛረበና፣ ኣብ ውሽጥና ዝተርፍ ቃል ክትበና፣ ብርሃን ኮይኑ ዝመርሓና ቃል ክትበና ኣብ ስም ኢየሱስ ክርስቶስ ንጽሊ። ከምቲ ኣብ ቃልካ ተጻሒፉ ዘሎ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ከም ተባህለ፣ ወጎይታ ብኣኻ ክንመሃር፣ ድምፅኻ ክንሰምዕ፣ ስጋን ደምን ጸጥ ክብል፣ መንፈስካ ማእከልና ብሓይሊ ክሰርሕ፣ ወእግዚኣብሔር ንደሊ ኣለና። ህይወትና ንበካ፣ ርእስና ንበካ፣ እዚ ቦታ እዚ ንበካ። ኦ ጎይታ፣ ከም ዝደለኻ ጌርካ እግዚኣብሔር ክትበጽሓና፣ ሬማ ዝኾነ ቃል ክመጸልና እግዚኣብሔር ብስም ኢየሱስ ክርስቶስ ንጽሊ። ጎይታ ተዛረበና፣ ኣብ ቃልካ ሓይሊ ኣሎ፣ ቃልካ ይልውጥ እዩ። እኖ ኣብ ቃልካ ተጻሒፉ ኣሎ፣ ብኹር ፍጥረቱ ምእንቲ ክንከውንሲ ከም ፍቓዱ ብቓል ሓቂ ወለደና ተጻሒፉ። ዝወልድ ሓይሊ፣ ሓድሽ ነገር ዝገብር ሓይሊ ዘለዎ ቃልካ እግዚኣብሔር ኣብ ማእከልና ክግለጽ ብስም ኢየሱስ ክርስቶስ ንጽሊ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብሽም ኢየሱስ፣ ኣሜን። ክብሪ ንጎይታ ይኹን። ኣብ ዘዘለናዮ ኮፍ ክንብል ኢና። ብዛዕባ ኣምላኽነት ኢየሱስ ክርስቶስ ኢና ክንዛረብ። መጽሓፍ ቅዱስ ኢየሱስ ክርስቶስ ንሱ ፍጹም ኣምላኽን ፍጹም ሰብን ከም ዝኾነ ብዘየማትእ መገድን ኣዳዕዲዑን እዩ ዝዛረብ። እቶም ናይ የሱስ ክርስቶስ ኣምላኽነት ዝኽሕዱ ወይ የሱስ ኣምላኽ ኣይኮነን፣ ሰብ ጥራይ እዩ፣ ሰብ ኮይኑ ኣምላኽ ዝተወሰኾ፣ ሓይሊ ዝተወሰኾ ጥራይ እዩ፣ ሰብ እዩ ኢሎም ዝምጉቱ መምሃራን ሓሶት፣ መጽሓፍ ቅዱስ ብንጹር ስለ ዘይነግር ዘይኮነስ፣ ፈትዮም ርእሶም ንኽሕደት ስለ ዝሃቡ ጥራይ እዩ። መጽሓፍ ቅዱስ ግና ብንጹር ብቐጥታዊ መገድን ብዘይቀጥታዊ መገድን ኣምላኽነት የሱስ ክርስቶስ ኣዳዕዲዑን ብዘየማትእ መገድን ገይሩ ገሊጽዎ ኢና ንረክብ። ቀዳማይ ክንሪኦ ዝደሊ እቶም ብቐጥታዊ መገዲ፣ ድሕሪኡ ኸዓ ብዘይቀጥታዊ መገዲ የሱስ ክርስቶስ ኣምላኽ ምዃኑ ዝነግሩ ጥቕስታት ሓደ ብሓደ እናረቋሕና ቅርብ ኢልና ክንሪኦም ኢና ማለት እዩ። ክብሪ ንኣምላኽ ይኹን። መጀመርያ መጽሓፍ ቅዱስ የሱስ ክርስቶስ ኣምላኽ ምዃኑ ብቑልዕ ብቐጥታ ኣዳዕዲዑ እዩ ዝነግር። ኣምላኽነት የሱስ ክርስቶስ ብቐጥታ ዝነግሩና ጥቕስታት ከኣ ቀዳማይ ሸሞንተ ክፍልታት ክንርኢ ኢና። ቀዳማይ እቶም ትጽሕፉ ክትጽሕፍዎ ይደሊ፣ ኣምላኽነት የሱስ ክርስቶስ። ጽባሕ ንግሆ ሕቶ ምስ ዝመጽእ ግንጽል ኣቢልኩም እዚ እዩ እቲ ቃል ኣምላኽ ዝብሎ። ስለዚ የሱስ ክርስቶስ ብቐጥታ ኣምላኽ ምዃኑ መጽሓፍ ቅዱስ ይዛረብ እዩ ኢልና ክንምጉት ንኽእል ኢና። ንሕና ኸኣ እንድሕነሉን ናይ ዘላለም ህይወት እንረኽበሉን መገዲ የሱስ ክርስቶስ ኣምላኽ ምዃኑ ምእማንና እዩ። ካልእ መገዲ የለን። ንሱ የሱስ ክርስቶስ ጎይታን ኣምላኽን ምዃኑ ምስ ኣመንናን ምስ ተኣመንናን ኢና ናይ ዘላለም ህይወት ንረክብ ማለት እዩ። ስለዚ ሕምብርቲ ወይ ከዓ ሰንተር ናይ እምነት ክርስትና ምዃኑ ክንሕዞ ይደሊ፣ ክንሕዞ ይግባአና እዩ ማለት እዩ። ኣምላኽነት የሱስ ክርስቶስ ዝኽሕዱ ናይ ዘላለም ህይወት የብሎምን። ኣምላኽነት የሱስ ክርስቶስ ዝእመኑ ናይ ዘላለም ህይወት ኣላቶም። እታ ናይ ዘላለም ህይወት እትርከበላ መገዲ ነቲ መሲሕ ንሱ ካብ ኣምላኽ እተላእከ ወዲ ኣምላኽ ምዃኑን ኣምላኽ ምዃኑን ፈሊጥካን ተረዲእካን ምቕባልን ምእማንን እዩ። ስለዚ ብቐጥታ የሱስ ክርስቶስ ኣምላኽ ምዃኑ ተዛሪቡና ኣሎ መጽሓፍ ቅዱስ። እቲ ቀዳማይ እንሪኦ ክፍሊ ኣብ ወንጌል ዮሃንስ ቀዳማይ ምዕራፍ ካብ ጥቕሲ 1 ክሳብ 5 ዘሎ እዩ። ርእዮ ዕላማ ገይሩ ዝወሰዶ ናይ የሱስ ክርስቶስ ኣምላኽነት ከርኢ እዩ ጽዒሩ። ኣብ ምዕራፍ 20 ጥቕሲ 30 ምስ ከድና ኸኣ የሱስ ክርስቶስ ንሱ ወዲ ኣምላኽ ምዃኑ ክትኣምኑ ኣሚንኩም ከኣ ናይ ዘለኣለም ህይወት ምእንቲ ክትረኽቡ እዩ እዚ ዝተጻሕፈ ኢሉ ዮሃንስ መጽሓፍ እዩ ዕላማ ኣብኡ ጠቒስዎ ኣሎ። ስለዚ ካብ መጀመርያ ጀሚርና ክሳዕ መወዳእታ ከነንብቦ ከለና ጻዕሪ ዮሃንስ፣ ሞጎተ ዮሃንስ የሱስ ክርስቶስ ንሱ ወዲ ኣምላኽ ምዃኑን ኣምላኽ ምዃኑን ኣብሪሁ ከርኢ እዩ ጽሒፉ። ስለዚ ክጅምር ከሎ ኣብቲ ጽሑፉ ኣብ ወንጌል ዮሃንስ ቀዳማይ ምዕራፍ ጥቕሲ 1 ጀሚርና ጥቕሲ 5 ኣብቲ ኢንትሮዳክሽን ናቱ ኣብቲ መእተዊ ዝጸሓፎ ከምዚ ኢሉ፣ እቲ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን ኢሉ ይዛረብ። ኣብዚ ጠቒስናዮ ዘለና ጥቕሲ ሃዋርያ ዮሃንስ ብቐጥታ እቲ ቃል ሎጎስ ኣምላኽ ከም ዝኾነ እዩ ዘፍልጥ። እቲ ቃል ንእተዘርበ ቃል፣ ስፖክን ወርድ፣ ወይ ከኣ ዝተጻሕፈ ቃል፣ ሪትን ወርድ ዘይኮነስ፣ ነቲ ኣካል ስላሴ ዝኾነ፣ ነቲ ካልኣይ ኣካል ንየሱስ ክርስቶስ ጎይታና ከም ዘመልክት ገይሩ እዩ ጽሒፍዎ ዘሎ። እቲ ቃል ኣምላኽ ከም ዝኾነ ሃዋርያ ዮሃንስ ኣዳዕዲዑ እዩ ኣፍሊጡ። እዚ ኣምላኽ ዝኾነ ቃል ድማ ስጋ ከም ዝለበሰ ኣብ ጥቕሲ 14 ምስ ከድና፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ኢሉ። እቲ ብስጋ እተገልጸ የሱስ ክርስቶስ ንሱ ቅድሚ ስጋ ለቢሱ ንዓለም ምግላጹ ምስ ኣምላኽ ከም ዝነበረን ንሱ ባዕሉ ድማ ኣምላኽ ከም ዝኾነን እዩ ነጊሩ። እቲ ስጋ ለቢሱ እተገልጸሉ ምኽንያት ድማ ገንሸል ኮይኑ ተሓሪዱ በጃ ኩላ ዓለም ክሓልፍ፣ ሓጢኣት ደቂ ሰባት ከርሕቕ እዩ ስጋ ዝለበሰ። ብኻልእ ኣበሃህላ ዓስቢ ሓጢኣት ሞት እዩ ከም እተባህለ፣ የሱስ ኣብ ስጋኡ ሓጢኣት ኩሉ ወዲ ኣዳም ስለ ዝጾረ ብመቕጻዕቲ ሞት ሞተ። ነቲ መቕጻዕቲ ሞት ደቂ ኣዳም ድማ ብሞቱ ገይሩ ኣርሓቖ። ስጋ ብምልባሱን ሰብ ኮይኑ ኣብ ምድሪ ብምምልላሱን ግና ኣምላኽነቱ ፈጺሙ ኣየቋረጸን። ማለት እቲ ፍጹም ኣምላኽነቱ በቲ ፍጹም ሰብነቱ ኣይተሳዕረን። ንኽልቲኡ መንነቱ ንፍጹም ሰብን ንፍጹም ኣምላኽነቱን ከይሓዋወሰ ብሓደ ዓቂቡ ኣምላኽን ሰብን ኮይኑ ኣብዛ ምድሪ እዚኣ ተመላለሰ። የሱስ ክርስቶስ ጎይታና ስጋ ለቢሱ ፍጹም ሰብ ኮይኑ ኣብዛ ምድሪ እዚኣ ክመላለስ ከሎ ነቲ ኣምላኽነቱ ብግብሩን ብቓሉን ገይሩ ኣረጋጊጽዎ እዩ። ሃዋርያ ዮሃንስ ድማ ሕጂ ኣብዚ ዝጸሓፎ ወንጌሉ እቲ ቃል የሱስ ክርስቶስ ኣምላኽ ነበረ፣ እቲ ቃል ኣምላኽ ነበረ፣ የሱስ ክርስቶስ ኣምላኽ ነበረ ኢሉ ኣዳዕዲዑ ኣምላኽነት የሱስ ክርስቶስ የግህደልና። ነቲ ኣምላኽነቱ ዘረጋግጹ ሓረጋት ገይሩ ድማ ንመጎትኡ የጽንዖ። እቲ ቃል ኣምላኽ እዩ ምስ በለ ነቲ መጎትኡ ዘጽንዕ ቀጺሉ ክዛረብ ከሎ ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኢሉ የሱስ ክርስቶስ ንሱ ፈጣሪ ኩሉ እቲ ዝረአን ዘይረአን ምዃኑ ይነግር። ኣምላኽ እዩ። ኣምላኽ ስለ ዝኾነ ኸዓ ፈጣሪ ኩሉ እዩ። ፈጣሪ እቲ ዝረአን ዘይረአን ኣብ ሰማይ ዘሎን ኣብ ምድሪ ዘሎን ኩሉ ዝፈጠረ የሱስ ክርስቶስ ምዃኑ ይነግር። ንሱ ኣምላኽ ስለ ዝኾነ እዩ ክፈጥር ክኢሉ ይብለና። እቲ ዘይነበረ ናብ ህላወ ከምጽእ ዝኽእል ከዓ ኣምላኽ ጥራሕ እዩ። ህይወት ምሃብ እውን፣ ምሃብን ህያው ምግባርን ከዓ ናይ ኣምላኽ ስራሕ ጥራሕ እዩ። ህይወት ኣብኡ ነበረት ኢሉና ኣሎ። ኣብ የሱስ ክርስቶስ ህይወት፣ ምንጪ ህይወት ኣብ ኣምላኽ ምዃኑ ኣብ ካልእ ህይወት ኣይርከብን እዩ። ህይወት መበገሲኡ ኣምላኽ እዩ። ኣብ ዓለም ዘሎ ህያው ዝበሃል ኩሉ መበገሲኡ እግዚኣብሔር እዩ። እግዚኣብሔር እዩ ናይ ህይወት ምንጪ። ደሊና ዳህሲስና ኣብ ካልእ ህይወት ኣይንረኽባን ኢና። ህይወት መበቆላ፣ ህይወት መበገሲኣ ኣብ ኣምላኽ እያ። ኣምላኽ እዩ ህይወት ክህብ ዝኽእል፣ ምንጪ ህይወት ኣምላኽ እዩ። ስለዚ የሱስ ክርስቶስ ምንጪ ህይወት እዩ ክብል ከሎ ኣምላኽ እዩ። ህይወት ኣብኡ ነበረት። ወዲ ኣምላኽ ብገዛእ ርእሱ፣ ከምቲ ኣምላኽ ብርእሱ ህይወት ዘላቶ፣ ወዲ ኣምላኽ ከዓ ብርእሱ ህይወት ኣላቶ ይብለና። ስለዚ እቲ ህይወት ምሃብ ናይ እግዚኣብሔር ስራሕ ከም ዝኾነ ይነግረና። ኣምላኽ ስለ ዝኾነ ብርእሱ ህይወት ኣላቶ፣ ንኹሉ ህይወት ዝሃብን ንኹሉ ከዓ ብህይወት ዘንብርን ሳስቴይን ገይርዎ ዘሎ፣ ነቲ ኩሉ ፍጥረት ደው ኣቢሉ ከምቲ ዘለዎ ክኸይድ ገይርዎ ዘሎ ንሱ ወዲ ኣምላኽ የሱስ ክርስቶስ ምዃኑ እቲ ጽሑፍ ዝነግረና። ኣብ ጥቕሲ 4 ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት ኢሉ ምንጪ ህይወት የሱስ ክርስቶስ ጎይታና ከም ዝኾነ ብጋህዲ ኣብዚ ኣፍሊጡና ኣሎ። ስለዚ ከምዚ ዮሃንስ፣ ሞጎትና ዮሃንስ ከም ንሪኦ ብቐጥታ ዳይሬክት፣ ኢንዳይሬክት ዘይኮነ ዳይሬክት ብቐጥታዊ መገዲ የሱስ ክርስቶስ ኣምላኽ ምዃኑ ነጊሩና ኣሎ። ንሓዞ። ካልኣይ የሱስ ክርስቶስ ኣምላኽ ምዃኑ ብጋህዲ ዘርእየና እቲ የሱስ ክርስቶስ ባዕሉ ተኣመኖ ምእማን እዩ። የሱስ ክርስቶስ ኣነ እየ እናበለ ተኣመኖም ምእማናት ኣለዉ። እቶም ኣነ እየ ኢሉ እተኣመኖም ምእማናት ከዓ ኣምላኽነቱ ዘረጋግጹ ምእማናት እዮም። እቶም ኣነ እየ ዝብሉ ብምልኦም ኣብ ወንጌል ዮሃንስ ኢና ንረኽቦም። ኩሎም ኣብ ወንጌል ዮሃንስ እዮም ዘለዉ። ስለዚ ከምቲ ኣቐዲመ ዝበልክዎ ሞጎተ ናይ ዮሃንስ ክጽሕፍ ከሎ የሱስ ክርስቶስ ኣምላኽ ምዃኑ ኣዳዕዲዑ ክነግርን ኣርጊጹ ክነግርን እሞ ሰማዕቱ ድማ ንሱ የሱስ ክርስቶስ ምዃኑ በቲ ዮሃንስ ዝመጎቶ መጎተ ተመጒቶም ተረቲዖም ሲ ኣምላኽ ይኸብሉ እዩ ጻዕሩ። ስለዚ ኩለንተን ኣነ ዝብላ ቃላት ኣብ ወንጌል ዮሃንስ ኢና ንረኽበን። መጀመርያ ኣብ 4ይ ምዕራፍ ጥቕሲ 26 ምስታ ሳምራዊት ሰበይቲ ክዛረብ ከሎ የሱስ ከዓ ኣነ ዝዛረበኪ ዘለኹ ንሱ እየ፣ ኣነ እየ ኢልዋ። እንታይ ምስ ሓተተቶ ንሱ ምስ መጸ ኩሉ ክነግረና እዩ። ኩሉ ዝፈልጥ ንሱ እዩ። ሕቶን ቁጻርን ዝፈትሕን ዝምልስን ንሱ እዩ። ንሱ ምስ መጸ ከዓ ንኹሉ ብርሃን ክገብሮ እዩ። ነቲ ዝተሰወረ ክቐልዖ እዩ። ነቲ ዝጽለ ጸሎት ክምልሶ እዩ፣ ከርእየና እዩ። ብርሃን ክኸውን እዩ ምስ በሎ፣ እቲ ትብልዮ ዘለኺ ንሱ ኣነ እየ ኢሉ ነጊርዋ። ኣብ ወንጌል ዮሃንስ 6ይ ምዕራፍ ምስ ከድና ከዓ ጥቕሲ 35 የሱስ በሎም፣ እንጌራ ህይወት ኣነ እየ። ናባይ ዝመጽእ ኣይጸምእን፣ ብኣይ ዝኣምን እውን ከቶ ኣይጸምእን እዩ። ኣነ እንጌራ ህይወት እየ ኢሉ። እንደገና ኣብ 6ይ ምዕራፍ ጥቕሲ 44 እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን ምስ በለ፣ ኣነ ድማ በታ ዳሕረይቲ መዓልቲ ከተንስኦ እየ። ዘተንስእ፣ ሙታት ዘተንስእ ኢየሱስ እዩ። ኣነ ዘተንስእ። ኣብ ነቢያት ኩሎም ካብ ኣምላኽ ዝተማህሩ ክኾኑ እዮም፣ ምሁራት ክኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን ተማህረን ዘበለ ኸኣ ናባይ ይመጽእ። ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን። ንሱ እዩ ነቦ ዝረኣዮ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ ምስ በለ፣ ኣብ ጥቕሲ 48 እንጌራ ህይወት ኣነ። ኣብ ጥቕሲ 50 ድማ ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ ምስ በለ፣ እቲ ካብ ሰማይ ዝወረደ እንጌራ ህይወት ኣነ። ካብዚ እንጌራ እዚ ዝበልዕ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ ስጋ እዩ ይብል። ኣብ ምዕራፍ 10 ምስ ከድና ኸኣ፣ ሽዑ ኢየሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ፣ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ ይብል። ኣብ ጥቕሲ 9 ምዕራፍ 10 ወንጌል ዮሃንስ ምስ ከድና ኸኣ፣ እቲ ደገ ኣነ፣ ብኣይ ዝኣቱ ክድሕን ክኣቱን ክወፅእን መጓሰይ ክረክብ እዩ ይብል። ኣብ ጥቕሲ 11 እቲ ሕያዋይ ጓሳ ኣነ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፍ። ኣብ ጥቕሲ 14 ሕያዋይ ጓሳ ደጊሙ፣ ኣነ ኣባጊዐይ ይፈልጠን፣ እተን ኣባጊዐይ ከዓ ይፈልጣን እየን። ኣብ ጥቕሲ 28 ምስ ወረድና ምዕራፍ 10፣ ኣነ ኸዓ ህይወት ዘለኣለም ይህበን። ኣምታ ቀዲምና ዝበልናዮ ምንጪ ህይወት፣ ህይወት ካብኡ እያ ትፍልፍል። ኣነ ኸዓ ህይወት ዘለኣለም ይህበን፣ ኣነ ህይወት ዘለኣለም ዝህብ ይብል። ኣብ ጥቕሲ 30 ኣዳዕዲዑ፣ ኣብ ጥቕሲ 30 ምዕራፍ 10 ማለት ወንጌል ዮሃንስ ማለት እዩ። ኣነን ኣቦን ሓደ ኢና ኢሉ ኣምላኽነቱ ኣዳዕዲዑ ይነግር። ኣነን ኣቦን ሓደ ኢና። ድሓር ኣብ ወንጌል ዮሃንስ 8ይ ምዕራፍ እንተኸይድና ኸዓ ጥቕሲ 16፣ ኣነ እንተፈረድኩ ኸዓ ፍርደይ ሓቂ እዩ፣ ፈራዲ ኩላ ምድሪ ምዃኑ የሱስ ክርስቶስ ይነግር። ኣብርሃምን እግዚኣብሔርን ክዛረቡ ከለዉ ንሶዶምን ገሞራን ከጥፍእ ከሎ፣ ፈራዲ ኩላ ምድሪ ሲ ነቲ ጻድቕን ነቲ ሓጥእን ብሓደ ገይሩ ዶ የጥፍእ? ፈራዲ ኩላ ምድሪ ኢኻ ኢልዎ። እግዚኣብሔር ፈራዲ ኩላ ምድሪ ከም ዝኾነ፣ የሱስ ክርስቶስ ከዓ ፈራዲ ኩላ ምድሪ እዩ። ከመይሲ ኣምላኽ ስለ ዝኾነ። ኣነ እንተፈረድኩ ፍርደይ ሓቂ እዩ። ኣነ ኢሉ ኣሎ። ኣነ እየ። ንሓዞ። ኣነ እየ ፈራዲ ኩላ ምድሪ። ኣነ ብርሃን ዓለም እየ ኢሉና ኣብ ጥቕሲ 12። ኣብ ጥቕሲ 23 ኣነ ካብ ላዕሊ እየ ኢሉና። ኣብ ጥቕሲ 24 ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም እሞ ኢሉ፣ ኣነ እቲ ካብ ቀደም እነግረኩም ዝነበርኩ እየ። ካብ ቀደም፣ ካብ ዘፍጥረት፣ ካብ ቀደም ኣትሒዘ ዝነግረኩም ዝነበርኩ ኣነ እየ ይብል። ኣነ ካብ ኣምላኽ እየ ዝመጻእኩን ዝወጻእኩን። ጥቕሲ 58፣ ኣነ ኣብርሃም ከይተወልደ ከም ዘለኹ ብሓቂ ይብለኩም ኣለኹ። የዳዕድዖ ኣሎ፣ ይገልጾ ኣሎ። ኣምላኽነቱ እዩ ዝዛረብ ዘሎ። ኣነ ዝብል ኣምላኽነቱ ዘርኢ እዩ። ኣነ ኣብርሃም ከይተወልደ ከም ዘለኹ ብሓቂ ይብለኩም ኣለኹ። እንደገና ዝኾነ ኣቐዲሙ ዝፈልጥ፣ all knowing፣ ኩሉ ዝፈልጥ ኣምላኽ ምዃኑ ክነግር ከሎ፣ ኣብ ምዕራፍ 3 ጥቕሲ 19 ምስ ኮነ፣ ኣነ ምዃነይ ምእንቲ ክትኣምኑ ኸዓ ከይኮነ ሕጂ ይነግረኩም ኣለኹ። ኣብ ምዕራፍ 14 ጥቕሲ 18 ኸዓ ኣነ ዘኽታማት ኮይንኩም ኣይሓድገኩምን እየ። ኣነ ኣቦ ዘኽታማት እየ። ኣብ ዮሃንስ 18 ካብ ጥቕሲ 5 ጀሚርና እንተንቢብናዮ ኸዓ፣ ንሳቶም ንየሱስ ናዝራዊ ኢሎም መለሱሉ። "ንመን ትደልዩ ኣለኹም?" ምስ በሎም፣ የሱስ ከዓ "ኣነ፣ ኣነ" ምስ በሎም ከዓ ኣድሓርሓሩን ኣብ ምድሪ ወደቑን ይብለና። ክብሪ ንእግዚኣብሔር ይኹን። ስለዚ ኣነ፣ ኣነ፣ ኣነ ኢሉ ኣብ ወንጌል ዮሃንስ ዝተዛረቦም ቃላት ኣምላኽነቱ ዝገልጹ ቃላት እዮም። ቀስ ኢልና ክንሪኦም ኢና። እዚ ኣብ ወንጌል ዮሃንስ ጎይታናን መድሓኒናን የሱስ ክርስቶስ ኣነ እየ እናበለ እተዛረቦም ሓረጋት ነቲ ኣምላኽነቱ እዮም ዝገልጹ። እዚ ኣብዚ ወንጌል ዮሃንስ ዝጠቐስናዮ ኣነ እየ ዝብል ቃል ጎይታ ምስቲ እግዚኣብሔር ኣቦ ኣብ ከረን ሲና ምስ ሙሴ ክዛረብ ከሎ፣ ሙሴ "መን እዩ ስምካ?" ኢሉ ምስ ሓተቶ፣ ምላሽ እግዚኣብሔር ድማ "እቲ ዘለኹ እየ ዘለኹ፣ እቲ ዘለኹ እየ ዘለኹን ኣነ እየን" ዝብል ክልቲኡ ሓደ ቃል እዩ። ስለዚ ኣነ ክብል ከሎ የሱስ ክርስቶስ እቲ ዘለኹ እየ ዘለኹ እዩ ዝብል ነይሩ። እቲ ኣለኹ ኢሉ እዩ ክንበሎም። ኣለኹ እዩ ስመይ። ኢልዎ ኣብ ዘጸኣት 3 ምዕራፍ 3 ጥቕሲ 14። እዚ ምላሽ እግዚኣብሔር እዚ ድማ ምስቲ የሱስ ክርስቶስ ጎይታና ኣነ ዝበሎ ቃል ሓደ እዩ። ማለት እቲ እግዚኣብሔር ኣቦ እቲ ዘለኹ እየ ዘለኹ፣ እቲ ኣለኹ ዝበሎ ቃልን እቲ የሱስ ክርስቶስ ኣነ ዝበሎ ቃልን ሓደ እዩ። እቲ ዘለኹ እየ ዘለኹ፣ እቲ ኣለኹ ዝብል እቲ ብእብራይስጥ ያሃዌ ወይ ጀሆቫ ዝብል ስም ኣምላኽ ምስቲ የሱስ ክርስቶስ ኣነ ዝበሎ ሓደ ትርጉም እዩ ዘለዎ። ኣነ ክብል ከሎ ጀሆቫ፣ ያሃዌ፣ ኣሕያ ኣሸር ኣሕያ፣ በቲ ናይ እብራይስጥ ኣነ እቲ ዘለኹ እየ ዘለኹ፣ ኣነ ኣምላኽ እየ። ምህላው ዝበሃል መጀመርታ ናተይ የለን። ምህላው ዝበሃል መወዳእታ ዘየለ ዝበሃል የለን። ካብ ዘለኣለም ንዘለኣለም ህልዊ፣ ወትሩ ህልዊ እዩ ሽመይ። እቲ ዘለኹ እየ ዘለኹ ኢሉ። የሱስ ክርስቶስ ከኣ ኣነ እየ ኢሉ። ስለዚ እዚ ክልቲኡ ማዕረ ምዃኑ ነቕልበሉ። ስለዚ እቲ ኣነ ዝብል ናይ የሱስ ክርስቶስ ቃል ኣምላኽነቱ ዝምስክር ምዃኑ ንሓዞ። ስለዚ ኣምላኽነት የሱስ ክርስቶስ በቲ ኣነ ዝበሎ ምእማን ኣረጋጊጽዎ ከም ዘሎ ነቕልበሉ። እዚ ኣነ ወይ እቲ ዘለኹ እየ ዘለኹ ወይ እቲ ዘለኹ ወይ ኣሕየ ኣሸር እሕያ ኦይ ሃወ ዝብል ስም እግዚኣብሔር ኣብ ብሉይ ኪዳን ዘሎ ክልቲኡ ሓደ ምዃኑ ከነረጋግጾ ይደሊ። ባዕሉ እግዚኣብሔር ኣብ ብሉይ ኪዳን ኣነ እየ ኢሉ እግዚኣብሔር ተዛሪቡ ኣሎ። እዚ የሱስ ክርስቶስ ዝበሎ እግዚኣብሔር ኣቦ ኢልዎ ከም ዘሎ ኣብቲ ጽሑፍ ክንሪኦ ኢና። ገለ ካብቶም እግዚኣብሔር ኣነ ዝበሎም ንምርኣይ ኣድላይ እንተኾነ ክንሪኦ ኢና። ኣብ ዘዳግም ምዕራፍ 32 ጥቕሲ 39 ክዛረብ ከሎ እግዚኣብሔር ብኣፍ ሙሴ ገይሩ ኣነ፣ ኣነ ንሱ፣ ኣነ፣ እግዚኣብሔር እዩ ዝዛረብ ዘሎ። ኣብ ዘዳግም ምዕራፍ 32 ጥቕሲ 39 ኣነ፣ ኣነ ንሱ፣ እሕያ ኣሸር እሕያ፣ እቲ ዘለኹ እየ ዘለኹ፣ እቲ ኣለኹ፣ ኣነ፣ ኣነ ንሱ ኢሉ እግዚኣብሔር ተዛሪቡ ኣሎ። ቀጺሉ ክዛረብ ከሎ ኣነ፣ ኣነ ንሱ ምስ በለ ምሳይ ካልእ ኣምላኽ ከም ዘየልቦ ድማ ሕጂ ረኣዩ። ኣነ እቐትል ህያው ከኣ እገብር፣ ኣነ እቑስል ድማ ካብ ኢደይ ከኣ ዘድሕን የልቦን። ኣነ ጥራይ እየ ኣምላኽ ኢሉ። ኣነ ጥራይ፣ ኣነ፣ ኣነ ንሱ፣ ብዘይካይ ካልእ ኣምላኽ የልቦን። እንደገና ኣብ መዝሙር ዳዊት ምዕራፍ 50 እግዚኣብሔር ባዕሉ ኣምላኽነቱ ክዛረብ ከሎ ስሙ ኣብ ምዕራፍ 50 ጥቕሲ 7 እቲ ዘማራይ ብመንፈስ ተመሪሑ ኣታ ህዝበይ ኣነ ክዛረበካሲ ስምዓኒ፣ ኣንታ እስራኤል ኣነ ክምስክር እየ ምስ በለ ኣነ ኣምላኽሲ ኣምላኽ እየ፣ ኣነ እየ፣ ኣነ እየ፣ ኣነ ኣምላኽ እየ ኢሉ ኣብዚ ኸኣ ይዛረብ። እንደገና ኣብ ኢሳያስ ምዕራፍ 43 ደጋጊሙ፣ ኣብ 43 ኢሳያስ ደጋጊሙ ኣነ ኢሉ ኣሎ እግዚኣብሔር። ኣብ ጥቕሲ 11 ምስ ከድና ኣብ 43 ከምዚ ይብል፣ ኣነ፣ ኣነ እግዚኣብሔር፣ ኣነ፣ ኣነ እግዚኣብሔር በይኑ ንሱ ጥራይ ከም ዝኾነ እዩ ዝምስክር ዘሎ። ከምቲ የሱስ ኣነ እየ፣ ኣነ ጥራይ፣ ኣነ ጥራይ እየ ሕያዋይ ጓሳ፣ ኣነ ጥራይ እየ እንጌራ ህይወት፣ ኣነ ጥራይ እየ ፈራዲ፣ ኣነ ዝበለ ጎይታናን መድሓኒናን የሱስ ክርስቶስ ልክዕ ከምኡ እግዚኣብሔር ኣቦ ኸኣ ኢሉ ነይሩ። ስለዚ ኣምላኽነቱ እዩ ዝገልጽ ዘሎ። ኣብዚ ኣነ፣ ኣነ፣ ኣብዚ ኣነ፣ ኣነ እግዚኣብሔር ብጀካይ መድሓኒ የልቦን። ጥቕሲ 13፣ ካብ ጥንቲ ኣነ፣ ካብ ኢደይ ዘድሕን ከኣ የልቦን። ኣነ እገብር፣ ክኽልክል ዝከኣሎ መን እዩ? ጥቕሲ 25 ከኣ ውርድ ኢልና፣ ኣነ፣ ኣነ፣ ስለ ርእሰይ ኢለ ገበንካ ዝድምስስ፣ መሊሰ ኸኣ ሓጢኣትካ ዘይዝክር። ኣብ ምዕራፍ 48 ኢሳይያስ ጥቕሲ 15፣ ኣነ፣ ኣነ ተዛረብክዎን ዝጸዋዕክዎን፣ ኣነ ዘምጻእክዎ እሞ መገዱ ክሰልጠሉ እዩ ኢሉ ደጋጊሙ እግዚኣብሔር ብኣፍ ነቢያቱ ብዛዕባ ርእሱ ክዛረብ ከሎ፣ ኣነ፣ ኣነ እየ ኣምላኽ፣ ኣነ፣ ኣነ እየ ንሱ እናበለ ተዛሪቡ ኣሎ። ማዕረ ትርጉም ዘለዎ ቃል ምዃኑ ንሓዞ። እቲ ኣብ ዘጸኣት 3 ጥቕሲ 14፣ መን ልኢኹካ ምስ በሉኒ እንታይ ክምልሰሎም ምስ በለ፣ እቲ ዘለኹ እየ ዘለኹ፣ እቲ ኣለኹ ልኢኹኒ በሎም ዝበሎ ስም እግዚኣብሔር፣ ያሃዌ ትብል ቃል ካብኡ እያ መጽያ። ያሃዌ ትብል ስም እግዚኣብሔር፣ እቲ ዘለኹ እየ ዘለኹ፣ ፎርኤቨር ፕረዘንት ዝበሎ ንሱ እዩ። ስለዚ እታ ቃል ንሳ ድማ ደጊማ፣ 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 ደጊማ እግዚኣብሔር ክጥቀመላ ከሎ ንርኢ። ኣብ ሓድሽ ኪዳን ከኣ የሱስ ክርስቶስ በይኑ ካልእ ዘይተጠቕመሉ ኣነ እየ ዝበለ ጎይታናን መድሓኒናን የሱስ ክርስቶስ እዩ። እዚ ብቐጥታውን ብዘይቀጥታዊ መገድን ኣምላኽነት የሱስ ክርስቶስ ዘረጋግጸልና ምዃኑ ንሓዞ። ሳልሳይ ነጥቢ፣ ኣምላኽነቱ ብቐጥታ ዘረጋግጸልና፣ እቲ ባዕሉ የሱስ ክርስቶስ ብቐጥታ ኣነ ኣምላኽ እየ ኢሉ ዝተዛረቦ ቃል እዩ። የሱስ ክርስቶስ ብቐጥታ ኣምላኽ እየ ኢሉ ኣሎ። ኣምላኽ እየ ኢሉ ከም ተዛረበ ድማ እቶም ሰማዕቱ፣ እቶም ኣይሁዳውያን ኣጸቢቑ ተረዲእዎም። ኣምላኽ ይብል ከም ዘሎ ተረዲእዎምሲ ኣጂቴት ዝኾኑሉ፣ ዝሓረቕሉ፣ ዝተናደድሉ ጉዳይ ኣሎ። ኣምላኽ ስለ ዝበሎም፣ ኣይሁድ ንየሱስ ክቐትልዎን ክሰቕልዎን ዝገበሮም ኣውራ ምኽንያት፣ የሱስ ክርስቶስ ባዕሉ ኣምላኽ እየ ኢሉ ስለ ዝተኣመነ እዩ። ብዘይካ ሓደ ኣምላኽ ካልእ ኣምላኽ ክህሉ ፍጹም ከም ዘይክእል እዮም ኣይሁዳውያን ዝተማህሩን ዝኣምኑን ዝእመኑን ዝነበሩ። እዚ ድማ ሙሴ ካብ ኣምላኽ ተቐቢሉ ዝመሃሮም ምህሮ እዩ ዝነበረ። ነዚ ምህሮ ሙሴ ድማ ኩሉ ግዜ እዮም ብቓሎም ዝእመንዎን ዝብልዎን ዝነበሩ። ኣብ ዘዳግም ምዕራፍ 4 እንተርኢና፣ እግዚኣብሔር ንሱ ኣምላኽ ከም ዝኾነ፣ ብጀክኡ ካልእ ከም ዘየልቦ ምእንቲ ክትፈልጥ ንኣኻ ተራእየካ ኢሉ ኣብ 4ይ ምዕራፍ ጥቕሲ 35። እግዚኣብሔር ሓደ ኣምላኽ ንዓኻ ተራእየካ ሓደ ኣምላኽ እዩ። ንሱ ጥራይ እዩ ኣምላኽ፣ ብጀክኡ ካልእ የልቦን ኢሉ ንሙሴ ተዛሪብዎ። ኣብ ጥቕሲ 39 ኣብ 4ይ ምዕራፍ እንተኸይድና፣ እምበኣር ኣብ ላዕሊ ኣብ ሰማይ፣ ኣብ ታሕቲ ኸኣ ኣብ ምድሪ እግዚኣብሔር ንሱ ኣምላኽ ከም ዝኾነ ካልእ ከም ዘየልቦ ሎሚ ፍለጥ፣ ኣብ ልብኻ እውን ሕሰቦ ኢሉ ሓደ ኣምላኽ እዩ እናበለ ንእስራኤል ብኣፍ ሙሴ ገይሩ ተዛሪብዎን ምሂርዎን ነበረ። እንደገና ኣብ ዘዳግም 6ይ ምዕራፍ ምስ ከድና፣ ካብ ጥቕሲ 4 ክንሪኦ ከለና፣ ዎ እስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ ኢሉ ተዛረቦም። እዚ ምህሮ እዚ ኣብ ኣይሁዳውያን ዝተማህረን ባዕላቶም ከኣ ደጋጊሞም ዝእመንዎ፣ ወእስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ እዩ እናበሉ ክመሃሩ እዮም ከሪሞም ነይሮም። እዚኦም ከኣ ዝፈልጡ። እዚ ኣብዞም ዝጠቐስናዮም ጥቕስታት እዚኣቶም እቲ ሓደ ዝብል ቃል ካብቲ ኤኻድ ወይ ኤኻድ ዝብል ቃል እብራይስጢ እዩ ተተርጒሙ። ዘገርም ነገር፣ እቲ ሓደ ዝብል ቃል ኬድና ክንሪኦ ከለና፣ ከምቲ ንሕና ዝርድኣና ሓደ ንጹል ሓደ ኣይኮነን ዘመልክት። ዘስምዖ እዚ ኤኻድ ዝብል ድማ ድሩብ ሓደ፣ እተሃንዘወ ሓደ ዝብል ኣምር ዝገልጽ እምበር ንንጽል ሓደ ዝገልጽ ቃል ኣይኮነን። ድርብ ሓደ፣ ኩላና እስኪ ድርብ ሓደ ንበል። እተሃንዘወ ሓደ ንበል። ሃንዛ ንፈልጦ እንዲና። ሃንዛ ሓደ እዩ፣ ግን ሓደ ድዩ? እተደረበ ሓደ እዩ። ድሩብ ሓድነት። ስለዚ እቲ ወእስራኤል ስማዕ፣ እግዚኣብሔር ኣምላኽና ኤሃድ እግዚኣብሔር እዩ፣ ድርብ ሓደ እዩ እዩ ዝብል። እዚ ኣብዞም ዝጠቐስናዮም ጥቕስታት ዘሎ ሓደ ዝብል፣ ኤኻድ ዝብል ትርጉሙ ድሩብ ሓደ፣ እተሃንዘወ ሓደ ዝብል ኣምር እዩ ዝገልጽ። ኣይሁዳውያን ድማ በዚ ኤኻድ ድሩብ ሓደ ብዝብል እዮም ነቲ ቃል ዝርድእዎን ዝፈልጥዎን ዝነበሩ። እግዚኣብሔር ኣምላኽካ ሓደ ኣምላኽ እዩ ኢሉ ሙሴ ክምህሮም ከሎ፣ ድሩብ ሓደ ምዃኑ ይርድኦም። እቲ ቃላቱ ግሉጽ እዩ ነይሩ ንዕኦም። ካብ ሓደ ንላዕሊ ሓደ ኣምላኽ ከም ዘሎ እዮም ዝፈልጡ ነይሮም፣ ዝርድእዎ ዝነበሩ። እቲ ኤሎሂም ዝብል ስም እግዚኣብሔር እውን ብዙሕ ቁጽሪ ዘመልክት ስም እግዚኣብሔር ምዃኑ ይፈልጡ ነይሮም እዮም። ነቲ ኣምላኽ ካብ ሓደ ንላዕሊ ከም ዝኾነ ገይሩ እተዛረቦም ሓረጋት ማለት ከም መልክዕና ከም ምስልና ሰብ ንግበር በለ። ከም መልክዕና ብዙሕ ቁጽሪ፣ ከም ምስልና ብዙሕ ቁጽሪ፣ በለ ንጽል ቁጽሪ። እዚ ቃል እዚ ይፈልጥዎ ነይሮም እዮም፣ ሰምዕዎ ነይሮም እዮም። ኣብ ዘፍጥረት ምዕራፍ 1 ጥቕሲ 26 ተጻሒፉልና ኣሎ። እንደገና ኣብ ምዕራፍ 3 ዘፍጥረት ጥቕሲ 22 ኣዳም ከም ሓደ ኻባና ጽቡቕን ክፉእን ዝፈልጥ ኮይኑ ኣሎ። ኣዳም ከም ሓደ ከማና ብዙሕ ቁጽሪ። እግዚኣብሔር ክዛረብ ከሎ ብብዙሕ ቁጽሪ ይዛረብ ኣሎ። ከማና ሓደ ከማና ጽቡቕን ክፉእን ዝፈልጥ ኮይኑ ኣሎ። እግዚኣብሔር ሓደ ኸሎስ እቲ ሓድነቱ ግን ድሩብ ሓድነት፣ ሓደ ንጽል ከም ዘይኮነ ዘርእየና ኣብቲ ጽሑፍ የንብብዎን ይፈልጥዎን ይርድእዎን ነይሮም እዮም እቶም ኣይሁዳውያን። ኣብ ዘፍጥረት እንደገና ምዕራፍ 11 ጥቕሲ 7 ኣብ ባቤል ደቂ እስራኤል፣ እቲ ህዝባ፣ ደቂ ኣዳም ህንጻ ክሃንጹ ሰማይ ዝጥንቁር ምስ በሉ፣ ምስ ደለዩ፣ ብትዕቢት ምስ ተነፍዑ፣ ኣብኡ እግዚኣብሔር ዝወሰዶ ስጉምቲ ክነግረና ከሎ ምዕራፍ 11 ጥቕሲ 7 ንዑ ንውረድ፣ ኣብኡ ኸዓ ዘረበኦም ንደባልቕ በለ። ንዑ ንውረድ፣ ብዙሕ ቁጽሪ፣ በለ። ቋንቋኦም ንደባልቕ በለ፣ ንጽል ቁጽሪ። ሓደን ብዙሕን፣ ሓደን ብዙሕን እናገበረ እግዚኣብሔር ተዛሪቡ ከም ዝነበረ፣ እዚ ኸዓ ይፈልጥዎ ከም ዝነበሩ እቶም ኣይሁድ ክትሕዝዎ ይደሊ። ኣብ ኢሳይያስ ምዕራፍ 6 ኸዓ ምስ ከድና ኣብ ጥቕሲ 8 ከምዚ ዝብል ጽሑፍ ኣሎ። ንመን ክልእኽ? ንመን ክልእኽ? ክልእኽ ንጽል ቁጽሪ። ንመን ክልእኽ? መንከ ክኸደልና እዩ? ብዙሕ ቁጽሪ። ባዕሉ እግዚኣብሔር ንጽል ቁጽርን ብዙሕ ቁጽርን ገይሩ ንኢሳይያስ ኣብቲ ሻድሻይ ምዕራፍ ብኽብሪ ምስ ተገልጸሉ ክዛረቦ ከሎ ንርኢ። ስለዚ እግዚኣብሔር ኣምላኽ ካብ ሓደ ንላዕሊ ምዃኑ ኣይሁዳውያን ይፈልጡ ነይሮም እዮም። ግናኸ ግሉጽ ኮይኑ ኣይበርሃሎምን እዩ ዝነበረ። ነዚ ድሩብ ሓደ ኤኻድ ዝበሃል ኣምላኽ ወይ እተሃንዘወ ሓደ ኤኻድ ሓደ ኣምላኽ ክፈልጥዎ ኢሎም እናመርመሩ፣ እናመርመሩ፣ እናመርመሩ ከለዉ ከይፈለጥዎን ከይበጽሕዎን ከይተረድኦምን ከሎ ጸሓይ ይዓርቦም ነበረ። ከይተረድእዎ ሓሊፎም መርሚሮሞ እዮም። ግን ከምኡ ኢሉና ኣሎ። ኣብ ብሉይ ኪዳን ዘለዉ ቅዱሳን ነዚ ክረኽብዎን ክፈልጥዎን እናመርመሩ፣ እናመርመሩ፣ እናመርመሩ ንዓኹም እዮም ዘገልገሉ እምበር ንርእሶምሲ ኣየገልገልዋን። ከይረኸብዎን ከይተገለጸሎምን ከም ዝሓለፈ እዩ ዝነግር። ዳሕራይ ግና እቶም ሽዑ፣ እቶም ኣብ ሓድሽ ኪዳን ዝተወልዱ ግና፣ ንስኻትኩም ግና እዚ በሪሂልኩም እዩ እሞ ብፁዓን ኢኹም ኢሉ ክዛረቦም ከሎ ንርኢ። የሱስ ክርስቶስ ምስ ተገልጸ ግና እቲ ኤሓድ ኣምላኽ፣ ሓደ ኣምላኽ፣ ስሉስ ኣምላኽ ምዃኑ፣ ንሱ የሱስ ክርስቶስ ድማ ኣካል ስሉስ ኣምላኽ ምዃኑ ከግህደሎም ምስ ደለየ፣ ንኣይሁዳውያን ኣዝዮም ጸልእዎን ተቓወምዎን። የሱስ ኣምላኽ እየ፣ ኣነን ኣቦን ሓደ ኢና ምስ በሎም ይጻረፍ ኣሎ። ንርእሱ ሰብ ከሎ ምስ ኣምላኽ የመዓራሪ ኣሎ ኢሎም ብተሪር ተቓወምዎን ኣብ መወዳእታ ድማ እቲ ጽሑፍ ምእንቲ ክፍጸም በቲ ብኢድ ዓመጽቲ ክመውት ኣሕሊፎም ሃብዎ። እዚኣ ከብርሃሎም እታ ዝምርምርዋ፣ ዝምርምርዋ፣ ዝምርምርዋ ዝነበሩ ብዙሕነት ኣምላኽ ክገልጸሎም ምስ ጀመረ ኣይተቐበልዎን። እቲ ዝብሎም ዝነበረ ግና የሱስ ኣብቲ ሒዝናዮ ዘለና ነጥቢ ምእንቲ ከይንኸይድ ባዕሉ ብጋህዲ ኣነ ኣምላኽ እየ ኢሉ ተዛሪቡ እዩ። ኣብ ወንጌል ዮሃንስ ምዕራፍ 10 ከይድና ክንሪኦ ከለና ኣብ ጥቕሲ 30ን 33 ኣብቲ ዓንተ ወይ ዝረኣናዮ ጥቕሲ 30 ኣነን ኣቦን ሓደ ኢና ኢልዎ። ኣቦ ኣምላኽ ከም ዝኾነ ኣነ ኸዓ ኣምላኽ እየ። ኣቦ ፈጣሪ ከም ዝኾነ ኣነ ፈጣሪ እየ። ኣቦ ምሕረት ተመልአን ጸጋ ዘለዎን ሳህሊ ዘለዎን ከም ዝኾነ ኣነ ኸዓ ኣምላኽ እየ። ምሕረት ተመልኣኩ ጸጋ ዘለኒ ሳህሊ ዘለኒ እየ ኢሉ ኣነን ኣቦን ሓደ ኢና ኢልዎም። እዚ ቃል እዚ፣ እዚ ኣነን ኣቦን ሓደ ኢና ዝብል ቃል እቶም ጀሆቫ ዊትነስ ኣነን ኣቦን ሓደ ኢና ኢልካ እንድሕር ኣቢልካዮም ነዛ ቃል እዚኣ ጥዊ ዊ ዊ ዊ ዊ እዮም ዘብልዋ። ምኽንያቱ ኣምላኽነት የሱስ ክርስቶስ ስለ ዘይቅበልዎ ጀሆቫ ዊትነስ ነዚ ኣንጻሩ ፊት ንፊት እዮም ዝገጥሙ። ኣጋጢሞምን ኣለዉ። ኮፍ ኢልና ተዘራሪብና ኣለና። ኣነን ኣቦን ሓደ ኢና ምስ በለ ከምዚ ንዓና ኣነን ኣቦን ሓደ ኢና ዝብል ምርዳእ ኣይኮነን እቶም ኣይሁዳውያን ዝርድእዎ ዝነበሩ። ኣነን ኣቦን ሓደ ኢና ክብል ከሎ እቶም ጀሆቫ ዊትነስ ክዛረቡ ከለዉ፣ መልክዑ ንዓኻ መስል፣ ባህርያቱ ንዓኻ መስል፣ ወድኻ ግን ክንዳኻ ኣይኮነን፣ ማዕሬኻ ግን ኣይኮነን ኢሎም እዮም ዝተርጉምዎ። በዚ ናህና ብናይ ኣሜሪካውያን ድዩ ብናይ ሓበሻ ድዩ በቲ ካልእ ቋንቋ ክንሪኦ ከለና ከምኡ ዓይነት ዝመስል ኮይኑ ክስምዓና ይኽእል እዩ። ነቶም ኣይሁዳውያን ነቶም ዳይረክት ብቐጥታ ዝዛረቦም ዝነበረ ግን ትርጉሙ ብቐጥታ ኣነ ኣምላኽ እየ ዝብል ትርጉም እዩ ነይርዎ። ከምኡ ትርጉም ከም ዝነበሮ ኣብቲ ድሕሪኡ ዘሎ ጽሑፍ ኣነን ኣቦን ሓደ ኢና ምስ በሎም ጥቕሲ 31 ኣይሁድ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ እዩ ዝብል። ንምንታይ እምኒ ኣልዒሎም? ጥቕሲ 32 የሱስ ከኣ ሓቲትዎም፣ ካብ ኣቦይ ብዙሕ ሰናይ ግብርታት ኣርእየኩም፣ ብዙሕ ሰናይ ግብርታት ኣርእየኹኹም፣ ስለ ኣየናይ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም ኢሉ መለሰሎም። ሓቲትዎም። 33 ጥቕሲ ንረኣዮ። ኣይሁድ ከኣ ስለቲ ምጽራፍካን ሰብ ክንስኻ ንነፍስኻ ኣምላኽ ስለ ምግባርካን እምበር ኣምላኽ እየ ኢልካና፣ ኣምላኽ እየ ትብለና ኣለኻ። ንሕና ንፈልጦ ሓደ ኣምላኽ እዩ። ወእስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ፣ ሓደ እግዚኣብሔር እሞ ብቅድሚኡ ካልኦት ኣማልኽቲ ኣይትግበር ኢና ንሕና ተባሂል። ንስኻ ኸ ኣምላኽ እየ ትብለና ኣለኻ። ኣምላኽ ሓደ እዩ። ስለ ጽቡቕ ግብርኻ ኣይኮናን። ኣነ ኣምላኽ እየ ስለ ዝበልካ፣ ሰብ ከለኻ ኣምላኽ እየ ስለ ዝበልካ ኢና ብዳርባ እምኒ ክንቀትለካ ዝደለና ኢሎም ተዛሪቦሞ። ስለዚ የሱስ ክርስቶስ ብቐጥታ ኣምላኽ ምዃኑ ተዛሪቡ እዩ። ኣይሁዳውያን ከኣ ተረዲእዎም እዩ ከምኡ ከም ዝበለ። ኣብ መወዳእታ ናብ ሞት ክበጽሕ ዝገበረቶ ከኣ እዚኣ እያ። ኣብ ምዕራፍ 5 ወንጌል ዮሃንስ ኬድና ክንርኢ ከለና ካብ ጥቕሲ 17 ጀሚርና እንድሕር ርኢናዮ፣ የሱስ ግና ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ ኢሉ። ከምቲ ኣቦ ዝገብሮ ኣነ እገብር። ኣነ ህይወት እህብ፣ ኣቦ ህይወት እህብ፣ ኣነ ህይወት እህብ ኣምላኽ እየ እዩ ዝብሎም ዘሎ። ኣነ እገብር ኣለኹ። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ርእሱ ምስ ኣምላኽ ብምምዕራዩን ክቐትልዎ ኣዝዮም ይደልዩ ነበሩ ይብለና። ስለዚ ብቐጥታ ይዛረቦም ነይሩ እዩ። ኣምላኽ ምዃኑስ ብደንቢ እዩ ዝነግሮም ዝነበረ። የሱስ መሊሱ በሎም፣ ብሓቂ ብሓቂ እብለኩም ኣለኹ፣ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እዩ። ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ። ከም ናይ ኣቦ፣ ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ እዩ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ። ኣቦ ንምዉታት ከም ዘተንስኦም ህያዋን እውን ከም ዝገብሮም፣ ወዲ ድማ ከምኡ ነቶም ዝደለዮም ህያዋን እገብሮም እዩ። ብጋሃዲ እዩ ዝነግሮም ዘሎ። ሕጂ ብዘይዕበበ እዩ ዝነግሮም ዘሎ። ብቐጥታ ኣምላኽ ህያው ከም ዝገብር፣ ኣነ ኸዓ ህያው ይገብር። ኣምላኽ ህይወት ከም ዝህብ፣ ኣነ ህይወት ይህብ። ኣምላኽ ከም ዝምሕር፣ ኣነ ኸዓ ይምሕር። ስለዚ ንሳቶም ኣምላኽ ይብሎም ከም ዘሎ ይርድኦም ስለ ዘሎ፣ they get furious, they get angry። ሓሪቖም፣ ተናዲዶም። ኣይኮነን ዶ ኣምላኽ ኢሉ ክዛረብ፣ ንሳቶም ስም ኣምላኽ ክጽሕፉን ክጽውዑን ከለውስ ቅድም ይሰግዱ እዮም ነይሮም። ቅድም ይሰግዱ እሞ እግዚኣብሔር ሽሙ ይጽውዑ። ቅድም ይሰግዱ እሞ እግዚኣብሔር ዝብል ሽሙ ክጽሕፉ ከለዉ ኣዝዮም እናፈርሁን እናተንቀጥቀጡን ዝጽሕፍዎ ዝነበሩ እዩ። ሕጂ ግን ብጋህዲ ባዕሉ ብስጋ ዝመጸ ከምኦም ዝበልዕ ዝሰቲ ነፍስን መንፈስን ስጋን ዘለዎ ኮይኑ ኣብ ማእከሎም የሱስ ክርስቶስ ምስ ተረኽበ፣ ተረኺቡ ኸዓ ኣነ ኣምላኽ እየ ምስ በሎም ክቕበልዎ ኣይከኣሉን። ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ። እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ ኢሉ ኣምላኽነቱ ኣዳዕዲዑ ነገሮም። ኣብ ወንጌል ማቴዎስ ኬድና፣ ካብ ዮሃንስ ውፅእ ኢልና ማቴዎስ እንተኸድና፣ ክሳብ ሕጂ ክንሪኦ ዝፀናሕና ኩሉ ካብ ወንጌል ዮሃንስ እዩ። ኣብ ወንጌል ማቴዎስ ምስ ከድና፣ ካብ ጥቕሲ 62 ኣብ 26፣ የሱስ ክርስቶስ ኣምላኽነቱ፣ እቲ ኣነ ወዲ ኣምላኽ እየ ክብል ከሎ ኣምላኽነቱ ይነግር ከም ዝነበረ፣ ኣነ ኣምላኽ እየ ዝብል ትርጉም ኣብቶም እስራኤላውያን፣ ኣብቶም ኣይሁዳውያን ከም ዝነበሮ ኣብኡ ተጻሒፉልና ኣሎ። ምስ ተታሕዘ፣ በታ ተታሕዘላ ለይቲ፣ እቲ ሊቀ ካህናት ከኣ ተንሲኡ፣ እዚኣቶም ዝምስክሩልካ እኳ ዶ ኣይትምልስን ኢኻ ኢሎ ኩሎም ይኸስዎ ነይሮም። ንቤት መቕደስ ኣፍሪሰ ብ3 መዓልቲ ፍሪሰ ክሃንጻ እየ ኢሉ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ እናበሉ ይኸስዎ። ጎይታ ስቕ ኢሉ። እቲ ሊቀ ካህናት ከኣ ተንሲኡ፣ እዚኣቶም ዝምስክሩልካስ እኳ ዶ ኣይትምልስን ኢኻ በሎ። የሱስ ግና ስቕ በለ። ኣብ 63 እቲ ሊቀ ካህናት ከኣ፣ ክርስቶስ ወዲ ህያው ኣምላኽ እንተኾይንካስ ክትነግረና፣ በቲ ህያው ኣምላኽ እምሕለካ ኣለኹ በሎ። ኣብ 64 የሱስ ከኣ፣ ንስኻ እኳ በልካ፣ ኣነ ንሱ እየ፣ ወዲ ህያው ኣምላኽ እየ፣ ኣነ ኣምላኽ እየ፣ ካብ ኣምላኽ ዝመጻእኩን ዝወጻእኩን እየ። ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ፣ የማን ማለት ስልጣን ኣምላኽ ተቐሚጡ፣ ብደበና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ በሎም። ኣግዲዱሉ ከዓ መሊሱ። ኣግዲዱሉ። ወዲ ኣምላኽ እየ ኢልዎስ እንደገና ከዓ ወሲኹሉ ኣርጊዱሉ። ሕጂ ንድድ ኢሉ እቲ ሊቀ ካህናት። ንድድ፣ ንድድ፣ ንድድ። የሱስ ክርስቶስ ኣምላኽ እየ ስለ ዝበለ። ኣብ 65 ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ። እንሆ ጸርፉ ሰማዕኩም። ደጊም እንታይ ምስክር የድልየና? እንታይ ከይመስለኩም በለ። ንሳቶም ከዓ ሞት ይግብኦ ኢሎም ፈረድዎ። ምኽንያቱ ኣምላኽ እንተ ደኣ ኢሉ ብዳርባ እምኒ ክቕተል ጥራይ እምበር ካልእ ምርጫ በቲ ሕጊ የብሉን። ስለዚ የሱስ ክርስቶስ ኣምላኽ እዩ። ብቐጥታ ባዕሉ ተኣሚኑ ኣሎ። ኣብዚ ሰለስተ ነጥብታት ርኢና ኣለና። ራብዓይ፣ ሸሞንተ ነጥብታት ብቐጥታ የሱስ ክርስቶስ ኣምላኽ ምዃኑ ዘረጋግጹልና እዮም። እቲ ራብዓይ ዘረጋግጸልና ኸዓ ናብቶም ሃዋርያት ክንከይድ ኢና ማለት እዩ። ቀዳማይ፣ ኣምላኽነት የሱስ ክርስቶስ ዝተኣመነ ቶማስ፣ እቲ ሓደ ካብቶም 12 ደቂ መዛሙርቲ የሱስ እዩ። የሱስ ንሱ ኣምላኽ ምዃኑ እናነገረ ቶማስ ተኣሚኑ ኣሎ። ኣብ ወንጌል ዮሃንስ ምዕራፍ 20 ኬድና ክንርኢ ከለና፣ ኣብ ጥቕሲ 27፣ ድሕሪ ትንሳኤኡ ጎይታ ተኣኪቦም ከለዉ፣ ቶማስ ከይረኣኹ ኣይኣምንን እየ ኢልዎም፣ 11 እዮም ተረኺቦም ከለዉ ብሓደ፣ ቶማስ ከኣ ኣብኡ ከሎ፣ ደሓር ከኣ መጺኡ ምስ ተራእዮም፣ ቶማስ ኣይኣምንን እየ ኢሉ ስለ ዝነበረ ጎይታ እንታይ ይብል ኣብ 27? ደሓር ከኣ ንቶማስ፣ ኣጻብዕካ ናብዚ ኣምጽእ፣ ነእዳወይ ርአ፣ ኢድካ ኸኣ ናብዚ ኣምጽእ እሞ ናብ ጎነይ ኣእትዎ፣ ኣማኒ እምበር ዘይኣማኒ ኣይትኹን በሎ። ጥቕሲ 28፣ ቶማስ መሊሱ ኸኣ፣ ጎይታየይን ኣምላኸይን በሎ። ጎይታየይን፣ ኩላና እስኪ ብሓንሳእ ንበል፣ ጎይታየይን ኣምላኸይን። ኣምላኽ ኢልዎ፣ ኣምላኸይን በሎ። የሱስ ከኣ፣ እታ ድሕሪኣ ዘላ ምላሽ የሱስ እያ እታ ቀንዲ ነቲ ኣምላኽነት የሱስ ክርስቶስ ተጽንዖ። የሱስ ከኣ፣ ሳላ ዝርኤኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም በሎ ይብለና። ኣብዚ ጥቕሲ እዚ ከም እንዕዘቦ፣ ቶማስ ንየሱስ ጎይታየይን ኣምላኸይን ኢሉ ምስ ጸውዖ፣ የሱስ ንምንታይ ኣምላኽ ትብለኒ ኢሉ ከም ዘይገንሖን ከም ዘይተቓወሞን እዩ። ኣምላኽ ኢልካኒ ኢሉ ኣይተቓወሞን፣ ኣይገንሖን። ሓሊፉ እኳ ደኣ ጎይታና የሱስ ነቲ ምእማን ቶማስ ንኣምላኽነት የሱስ ክርስቶስ ቅኑዕ ምዃኑ፣ በቲ ሳላ ዝርኤኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም ዝብል ገይሩ እቲ ምስክርነት ናይ ቶማስ ኣጽንዖ። ሓቂ ኣምላኽ እየ፣ ኣምላኽ እየ። ቶማስ ስለ ዝረኣየ እዩ ንየሱስ ክርስቶስ ኣምላኽ ኢልዎ። እቶም ብድሕሪኡ ዝመጻና ንሕና ግን ከይረኣና፣ የሱስ ክርስቶስ ንሱ መን እዩ? እስኪ ኩላና፣ የሱስ ክርስቶስ ንሱ መን እዩ? ኣምላኽ እዩ። ጎይታን ኣምላኽን እዩ። እንድሕነላ መገዲ ኸኣ እዚኣ። ቶማስ ዝደሓነ ሽዑ እዩ። ጎይታየይን ኣምላኸይን፣ ጎይታየይን ኣምላኸይን። ስለዚ ቶማስ ተኣሚኑ ኣምላኽ ኢልዎ። ሃዋርያ ጳውሎስ ከኣ ኣብ ኣርባዕተ ቦታታት የሱስ ክርስቶስ ብቐጥታ ንሱ ኣምላኽ ምዃኑ ገሊጹልና ኣሎ። ብዘየማትእ መገዲ ግልጺ ገይሩ የሱስ ክርስቶስ ንሱ ኣምላኽ ምዃኑ ኣርእዩና ኣሎ። This is the center። እዚ ንብሎ ዘለና፣ ንመሃሮ ዘለና ናይ እምነትና መሰረት እዩ። ሕጂ ድማ መዳፍዕ እዩ ዝትኮሶ ዘሎ። ኣምላኽነት የሱስ ክርስቶስ ንምህሳስ ዘይግበር ጻዕሪ የለን። ሰባት ኣነ የሱስ ክርስቶስ እየ ክብሉ ምንም ቅር ዘይብሎም ዓይነት ኢና በጺሕና ዘለና። እዛ ሓደ ክምስክር ከሎ ሰሚዐዮ ሲ፣ ኣነን የሱስንስ ሓደ ኢና ኢሉ። ዋ፣ ከመይ ኢሉ ደኣ፣ ከመይ ኢልኩም ደኣ ሓደ ትኾኑ? ንሱ እኮ ሓጢኣት ዘይተረኽቦ ጻድቕ እዩ እንተበሎ፣ ኣነስ ሓጢኣት ኣይተረኽበንን። እንታይ ሓጢኣት ዘይብልካ ደኣ? ማለት ሲ፣ ናይ ድፍረት ሓጢኣት ሲ የብለይን። ረእይዎ እሞ እቲ ዘረባ፣ ናይ ድፍረት ሓጢኣት የብለይን። ስለዚ ኣነን የሱስ ሓደ ኢና ኢሉ። ሰባት ምስ የሱስ ክርስቶስ ክመጣጠሩ፣ ማዕረ የሱስ ክኾኑ ዝጽዕሩሉ ግዜ ኢና በጺሕና ዘለና። ኣምላኽነት የሱስ ክርስቶስ ከህስስዎ ለይትን መዓልትን ህርድግ ዝብሉ፣ ሰብ እዩ የሱስ ጥራይ ክብሉ ዝጽዕሩ ብዙሓት እዮም። ግን ርእሶም ንኽሕደት ኣሕሊፎም ክህብዋ ስለ ዝደለዩ እምበር፣ መጽሓፍ ቅዱስ ናይ ኣምላኽነት ናይ የሱስ ክርስቶስ ብግልጺ ስለ ዘይዛረብ ኣይኮነን። ብግልጺ እዩ ዝዛረብ። ዮሃንስ ኣምላኽነት የሱስ ክርስቶስ መስኪሩ፣ ቶማስ ኣምላኽነት የሱስ ክርስቶስ መስኪሩ፣ የሱስ ባዕሉ ኣምላኽ ምዃኑ ባዕሉ ተዛሪቡ፣ ጳውሎስ ደጋጊሙ የሱስ ክርስቶስ ኣምላኽ እዩ ኢሉ ነጊሩና። የሱስ ክርስቶስ ከኣ ደጋጊሙ ነጊሩና ኣሎ። ኣብቲ ቅድም ዝነበረኒ ክብሪ ምለሰኒ ኢሉ ክጽሊ ከሎ፣ እቲ ናይ ክህንነት ጸሎት፣ ኣብቲ ቅድም ዝነበርክዎ ክብሪ፣ ቅድሚ ዓለም ምፍጣራ ዝነበረ ጎይታ፣ ንዓለም ናብ ህላዌ ዘምጽኣ ፈጣሪ ዝኾነ የሱስ፣ ኣምላኽ ዝኾነ፣ ምእንቲ ከድሕነና ኢሉ እዩ ኣምላኽ ክንሱስ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ መልክዕ ሰብ ወሲዱ፣ መልክዕ ባርያ ወሲዱ፣ ስጋ ለቢሱ ኣብ ማእከልና ተረኺቡ፣ ትሕት ኢሉ፣ ሓጢኣት ኩላህና ኣብ ስግኡ ጸይሩ፣ ምእንታና፣ ምእንቲ ከድሕነና ኢሉ እምበር፣ የሱስ ክርስቶስ ኣምላኽ ስለ ዘይኮነ ኣይኮነ። የሱስ ክርስቶስ ኣምላኽ እዩ። ኣታ ኣሜን በሉ። የሱስ ክርስቶስ ኣምላኽ እዩ። ኣብ ኤርትራ፣ ኣብ ኢትዮጵያ ቀደም ማለት እዩ፣ እቲ ታሪኽ ክነግሩና ከለዉ፣ ናይ የሱስ ክርስቶስ ኣምላኽነት እቶም ካህናት፣ እቶም ፈለስቲ ኣብ ንሓድሕዶም ተባኢሶም ነይሮም እዮም። ኣብ ጎንደር ዝነበሩ ፈለስትን ኣብ ቢዘን ዝበሃል ኣብ ኤርትራ ዝነበሩ ፈለስትን ተዋህዶ ኣብ ክልተ እተመቕለትሉ በዚ ናይ የሱስ ክርስቶስ ኣምላኽነት ተላዕለ። ኣምላኽ ኣይኮነን፣ ኣምላኽ እዩ ብዝብል ተኸራኺሮም እዮም። ካብ ሽዑ ኣትሒዙ፣ ቅድሚኡ እውን ነይሩ ማለት እዩ። ናይ የሱስ ክርስቶስ ኣምላኽነት ንምኽሓድ ዝግበር ጻዕሪ ብዙሕ እዩ። ውዲት ሰይጣን እዩ። ውዲት ዲያብሎስ እዩ። እታ እንድሕነላ እንኮ መገዲ የሱስ ክርስቶስ ጎይታን ኣምላኽን ምዃኑ ምፍላጥናን ምርዳእናን ምእማንናን ምቕባልናን እዩ። ስለዚ እቶም ካህናት ናይ ጎንደር የሱስ ክርስቶስ ኣምላኽ ኣይኮነን ኢሎም፣ ኣምላኽ እተወሰኾ ኢሎም። እዚኣቶም እንታይ ተባሂሎም ይጽውዑ ነይሮም? ቅብኣት ተባሂሎም ይጽውዑ ነይሮም። ኣብ ቢዘን ዝነበሩ ኸዓ የሱስ ክርስቶስ ኣምላኽ እዩ ዝብሉ ካራ ኢሎም ይጽውዕዎም ነይሮም። ካራ እዮም እዚኦም፣ ካራ ኣየናሕስዩልካን እዮም ኢሎም። ምኽንያቱ እቶም ቅብኣት ዝብሉ የሱስ ክርስቶስ ክውለድ ከሎ ካብ ማርያም ኣምላኽ ነይሩ፣ ደሓር ክዓቢ ከሎ ኣምላኽነቱ ሓዲግዎ፣ ኣምላኽ ኮይኑ፣ ኣምላኽ እተወሰኾ እምበር ኣምላኽ ከም ዘይኮነ እዮም ዝዛረቡ ነይሩ። ኣምላኽነቱ ሓዲግዎ፣ ደሓር ኣብ ዮርዳኖስ ክጥመቕ ከሎ ኸዓ ኣምላኽነት ተወሲኽዎ እብሉ። ሽዑ ኸዓ ተቐቢኡ። ቅብኣት ዝብልዎ ሰለስተ ግዜ ኢየሱስ ክርስቶስ ተቐቢኡ እብሉ። ከምኡ ክብሉ ሰሚዐ ኣለኹ። ኣብ ኦንላይን መምሃራን ኢና ዝብሉ፣ መምሃራን ኢና ዝብሉ ትሰምዕዎም ሰባት ተጠንቀቑ፣ እንታይ ይብሉ ከም ዘለዉ። ካልኣይ ኣብ ዮርዳኖስ ተጠሚቑ፣ ሳልሳይ ከኣ ክትንስእ ከሎ፣ ክመውት ከሎ ኸኣ ኣምላኽነቱ ሓዲግዎ እዩ። ኣምላኽ ኣይነበረን የሱስ ክመውት ከሎ። ኣምላኽ ኣይነበረን ኢሎም እዮም ዝምጉቱ ነይሮም። ምስ ተቐብረ ክትንስእ ከሎ ኸኣ ሳልሳይ ግዜ ተቐቢኡ፣ ኣምላኽነቱ ተመሊስዎ። ሓንሳእ ኣምላኽ ክኸውን፣ ሓንሳእ ሰብ ክኸውን፣ ሓንሳእ ኣምላኽ ክኸውን፣ ሓንሳእ ሰብ ክኸውን። እቶም ኣብ ቢዘን ዝነበሩ ካራ ኸኣ ክውለድ ከሎ ኣምላኽ እዩ፣ ክነብር ከሎ 33 ዓመትን ፈረቓን ክነብር ከሎ የሱስ ክርስቶስ ኣምላኽን ሰብን እዩ። ክመውት ከሎ ኣምላኽን ሰብን እዩ። ኣብ መስቀል ክግዕር ከሎ ኣምላኽን ሰብን እዩ ዝነበረ። ክትስእ ከሎ ኸኣ ኣምላኽን ሰብን እዩ ዝነበረ ምስ በልዎም፣ እዚኦም ካራ እዮም። በዚ ተመጻእካዮም ይዓጽዱኻ፣ በዚ ተመጻእካዮም በዚ ዓጽዱኻ፣ ካራ ኢሎሞም፣ ካራ ኸኣ ስዒሮም። ክብሪ ንእግዚኣብሔር ይኹን። ስለዚ ኩሉ ግዜ ነቲ ኣምላኽነት የሱስ ክርስቶስ ንምህሳስ፣ የሱስ ክርስቶስ ሰብ እምበር ኣምላኽ ከም ዘይኮነ፣ ተቐብአ ሰብ፣ ኣምላኽ ፍሉይ ቅብኣት ዝሃቦ እምበር ኣምላኽ ከም ዘይኮነ ገይሮም ይዛረቡ እዮም። መጽሓፍ ቅዱስ ግን ከምኡ ኣይኮነን ዝምህር። እቲ ኣነ ዘንብቦ መጽሓፍ ቅዱስ፣ እቲ ኣምላኽ ኣተንፊስዎ ዝተጻሕፈ ጌጋ ዘይብሉ መጽሓፍ ቅዱስ፣ የሱስ ክርስቶስ ኣምላኽ ምዃኑ እዩ ዝዛረብ። ካልእ መጽሓፍ ዘንብቡ እንተኾይኖም እንድዒ፣ ቀደም እንታይ ንብል ኔርና? ናይ ኣምላኽ ዘይኮነ፣ ቃል ኣምላኽ መጽሓፍ ዘይኮነ፣ ከምዚኣ ከምዚኣ እያ ትብል ገለ እንተኢልና፣ መጽሓፍ ሓላውቲ መቓብር ዲኻ ተንብብ ዘለኻ ንብል ኔርና። መጽሓፍ ሓለውቲ መቓብር የንብቡ እንተ ደኣ ሃልዮም፣ ሓለውቲ መቓብር የሱስ ኣይተንስአን እዮም ዝብሉ። መጽሓፍ ሓለውቲ መቓብር የሱስ ኣይተንስአን፣ ደቂ መዛሙርቱ ሰሪቖሞ ዝብል መጽሓፍ እዩ ዘለዎም። መጽሓፍ ቅዱስ ግን ህያው ዝኾነ ጎይታ፣ ሞት ስዒሩ ዝተንስአ፣ ኣብ ሰማይ ኣብ የማን ኣምላኽ እተቐመጠ፣ ብኽብሪ ኸኣ ዝምለስ፣ ንዓለም ከኣ ዝፈርዳ፣ ህያው ዝኾነ ጎይታ፣ ኣምላኽን ሰብን ዝኾነ፣ ፍጹም ኣምላኽ ፍጹም ሰብ ዝኾነ የሱስ ክርስቶስ ከም ዘሎ እዩ። እቲ ህያው ዝኾነ መጽሓፍ ቅዱስ፣ እቲ ሓቂ 66 ዝሓዘ፣ ቀኖናዊ ዝኾነ፣ ኣምላኽ ኣተንፊስዎ እተጻሕፈ፣ ብምግላህ ኣምላኽ ንቅዱሳን ዝተዋህበ፣ መንፈስ ቅዱስ እናመርሖምን እናደረኾምን እናተቆጻጸሮምን ተጻሒፉ ዝተዋህበና መጽሓፍ ቅዱስ ግና የሱስ ክርስቶስ ንሱ ኣምላኽ እዩ እዩ ዝብለና። ኣነ ንዑ እየ ዝኣምኖ። ካልእ መጽሓፍ ኣይኣምንን እየ። ኣነ ነቲ መጽሓፍ ቅዱስ ዝብሎ፣ ነቲ ሓቀኛ መጽሓፍ፣ ሃዋርያትን ነቢያትን ዝተኣመንሉ መጽሓፍ፣ የሱስ ክርስቶስ ኣምላኽ እዩ ዝበልዎ ንኡ እየ ዝኣምን። ጽባሕ ኣብ ቅድሚኡ ደው ክብል እየ፣ ኣይክሓፍርን ድማ እየ። ኣምላኽ ኣይኮነን ዝበልዎ ኣብ ቅድሚኡ ደው ምስ በሉ ክሓፍሩ እዮም። ሕፍረት ክወርዶም እዩ። እቶም ንየሱስ ክርስቶስ ኣምላኽነቱን ጉይትነቱን ዝኣምኑ ግና ብምጽኣቱ ሕፍረት የብሎምን። ኣብ ቅድሚ ገጹ ክቖሙ እዮም። ገጹ ምጥማት ንዕኦም ሓጎሶም ክኸውን እዩ። ካብ ገጹ ናይ ሓጎስ ጽጋብ ክጸግቡ እዮም። ነቶም ዘይኣመንዎን ኣምላኽነቱ ዝኸሓዱን ግና ገጹ መብረቕ ኮይኑ ክበልዖም እዩ፣ ክቐጽዖም እዩ፣ ክፍረዱ እዮም። ስለዚ የሱስ ክርስቶስ ኣምላኽ እዩ። ኣቱም ከምኡ በሉ፣ የሱስ ክርስቶስ ኣምላኽ እዩ፣ ኣምላኽ እዩ። ሃዋርያ ጳውሎስ ኣብ ዝተፈላለየ ክፍሊ፣ ኣብ ኣርባዕተ ክፍሊ የሱስ ክርስቶስ ብቐጥታ ኣምላኽ ምዃኑ ገሊጹ ኣሎ። ኣብ ፊልጵ ምዕራፍ 2 ጥቕሲ 6፣ ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ኣምላኽ እዩ ኢሉ ኣሎ ብቐጥታ። እዚ ኣብዚ ጥቕሲ እዚ መልክዕ ኣምላኽ ኢልዎ ዘሎ the exact representation ወይ ከዓ in the form of God ዝብል ሓረግ እዚ ኣምላኽነት የሱስ ክርስቶስ ዝነግር ሓረግ እዩ። የሱስ ክርስቶስ ንሱ ካብ ኣምላኽ ዘይልዕል ወይ ከዓ ዘይጎድል ማዕረ ኣምላኽ እዩ። የሱስ ክርስቶስ ብኣካል ርእሱ ዝኸኣለ ህላወ ዘለዎ ኮይኑ ማዕረ ኣምላኽን ኣምላኽን እዩ። እቲ መልክዕ ዝብል ቃል ካብቲ ሞርፌ ዝብል ቃል ግሪኽ ዝተተርጎመ እዩ። ሞርፌ ድማ ባህሪ፣ ኔቸር፣ መልክዕ፣ ትሕዝቶ፣ ቅርጺ ዝብል ትርጉም እዩ ዘለዎ። መልክዕ ኣምላኽ ክብል ከሎ፣ in the form of God ክብል ከሎ ድማ ሓደ ዓይነት ትሕዝቶ ምስ ኣምላኽ ዘለዎ፣ እቲ ኢሰንስ ናይ እግዚኣብሔር ኣምላኽ ልክዕ ከምቲ ኣምላኽ ኮይንዎ ዘሎ የሱስ ክርስቶስ ከኣ ከምኡ እዩ። ፍልልይ ኣብኣቶም የለን። ልክዕ ነጸብራቕ ናይ እግዚኣብሔር ኣምላኽ ክንርኢ ከለና ኣምላኽነቱን ዕብየቱን ልዑላውነቱን ኩሉ ምስ ረኣናስ ብኡ ልክዕ ማዕረ ከኣ የሱስ ክርስቶስ ልዑላውን ኣምላኽን ኩሉ ባህሪ ኣምላኽ ዘለዎ ኮይኑ እዩ ዝነግረና ዘሎ። መልክዕ ኣምላኽ ክብል ከሎ ማዕረ ኣምላኽ ከኣ ኢልዎ ኣሎ። ማዕረ ኣምላኽ ኢልዎ ኣሎ። ብኹሉ፣ ብስልጣን፣ ብኽእለት፣ ብሓይሊ፣ ከምቲ ኣምላኽ ብሓደ ግዜ ኣብ ኩሉ ዝርከብ፣ ከምቲ ኣምላኽ ንኹሉ ዝፈልጥ፣ ከምቲ ኣምላኽ ዘይልወጥ፣ የሱስ ክርስቶስ ከኣ ኩሉ ዝፈልጥ ዘላለማዊ ኣምላኽ፣ ኣብ ኩሉ ብሓደ ግዜ ክርከብ ዝኽእል ህያው ኣምላኽ ምዃኑ እዩ ዝነግር ዘሎ። ኣምላኽ ምዃኑ። ስለዚ ሓደ ባህሪ ምስ ኣምላኽ እዩ ዘለዎ የሱስ ክርስቶስ። ስለዚ ሃዋርያ ጳውሎስ ኣብዚ ጽሑፉ ኣምላኽ የሱስ ክርስቶስ፣ ኣምላኽነት የሱስ ክርስቶስ ይእመን ከም ዘሎ ነቕልበሉ። እቲ ካልኣይ ናይ የሱስ ክርስቶስ ኣምላኽነት ዝነግር ቆሎሴ ምዕራፍ 2 ጥቕሲ 9 እዩ። ቆሎሴ ምዕራፍ 2 ጥቕሲ 9። ኣብኡ ኸዓ ብዘሎ ምልኣት መለኮት ብስጋ ሓዲርዎ እዩ ዝብል ሓረግ ኣምላኽነት የሱስ ክርስቶስ ይነግረና። የሱስ ሰብ ኮይኑ ኣብዚ ምድሪ እኳ እንተተመላለሰ፣ ፍጹም ሰብ እንተኾነ፣ ኣምላኽነቱ ግና ምስኡ ነይሩ እዩ። እቲ መለኮታውነቱ ኣብኡ ነይሩ እዩ። መለኮት ናይ የሱስ ክርስቶስ ምስኡ ከም ዝነበረ ይነግረና። እቲ ሳልሳይ ናይ ጳውሎስ፣ ሰዓትና ይኸይድ ስለ ዘሎ፣ እቲ ሳልሳይ ናይ ጳውሎስ ምስክር ድማ ኣብ ሮሜ ምዕራፍ 9 ካብ 1 ክሳብ 5 ዘሎ እዩ። ኣብዚ ኸዓ ብቐጥታ የሱስ ክርስቶስ ኣምላኽ ምዃኑ ሃዋርያ ጳውሎስ ነጊሩ ኣሎ። ካብ ጥቕሲ 1 ጀሚረ ከንብቦ እየ። ሃዋርያ ጳውሎስ ከምዚ ይብል ብዛዕባ እስራኤላውያን ክዛረብ ከሎ እዩ፣ "ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ።" ውይ፣ ሃሌሉያ። ሃዋርያ ጳውሎስ እንታይ ይብል ኣሎ? "ኣነ ኣይሕሱን እየ።" ከመይ? ክዛረብ ከለኹ ካብ ርእሰይ ኣይኮንኩን ዝዛረብ፣ ብኣይ ገይሩ ዝዛረብ መንፈስ ቅዱስ፣ ሓሶት ኣብ ኣፉ ዘይብሉ ሓቂ ዝዛረብ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይ ኣዝማደይ ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ፣ ነስተውዕል ሕጂ፣ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋ ናታቶም እዩ። ካብ ኣብርሃም ጀሚሩ ማለት እቲ ኪዳን ናቶም እዩ። እቲ ሕጊ ብኦም ይመጽእ እዩ። እቲ ቃል ኣምላኽ ብኦም ይመጽእ እዩ። ክብሪ ብኣቶም ነይሩ እዩ። ክብሪ እግዚኣብሔር ነይርዎም እዩ። ምስኦም እዩ ዝነበረ እግዚኣብሔር። ጥቕሲ 5፣ ኣቦታት ከዓ ናታቶም እዮም። ኣብርሃም ናቶም እዩ፣ ይስሐቅ ናቶም እዩ፣ ያዕቆብ ናቶም እዩ፣ ዳዊት ናቶም እዩ፣ ዳንኤል ናቶም እዩ፣ ኢሳያስ ኣይሁዳውያን እዮም ብወለዶ። ኣቦታት ናቶም እዮም። ድሓር ቅጽል ኣቢሉ ክርስቶስ እውን ብስጋ ካባታቶም እዩ። ካብ ድንግል ማርያም እዩ ተዋሊዱ። ማርያም ኣይሁዳዊት እያ። ወዲ ዳዊት ክበሃል፣ ወዲ ዳዊት ኔክስት ናይ ንግስነት ስፍራ ዝነበሮ ዮሴፍ እዩ። ወዲ ዳዊት ምእንቲ ክበሃል ድማ ዮሴፍ ኣዕበዮ። ክርስቶስ ብስጋ ካባታቶም እዩ። ድሕሪኡ ነስተውዕለሉ፣ ድሕሪኡ ዝበሎ ቃል፣ ንሱ ንዘለኣለም ብሩኽ ኣምላኽ ልዕሊ ኩሉን እዩ። ኣሜን። ንሱ መን? የሱስ ክርስቶስ ንዘለኣለም ብሩኽ ኣምላኽን ልዕሊ ኩሉን እዩ። ብቐጥታ እዩ ኣብዚ ጳውሎስ የሱስ ክርስቶስ ኣምላኽ ምዃኑ ዝተኣመነ። እዚ ኣብዚ ጥቕሲ እዚ ንሱ ንዘለኣለም ብሩኽ ኣምላኽ ልዕሊ ኩሉን እዩ። ኣሜን። እታ ኣሜን ትብል ቃል ኣይትረስዕዋ። ኣሜን። ኣሜን ማለት የስ፣ እወ፣ ዘይልወጥ ሓቂ፣ ኣማን ብኣማን፣ ኣማን ብኣማን የሱስ ክርስቶስ ንሱ ኣምላኽ እዩ፣ ልዕሊ ኩሉ እዩ። ኣብዚ ኸዓ ኣምላኽናን መድሓኒናን የሱስ ክርስቶስ፣ ኣስተውዕል፣ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሩ እናተጸቤና እብለን። ኣብዚ ኸዓ ብግልጺ ንየሱስ ክርስቶስ እንታይ ኢልዎ? ኣምላኽና፣ ኣምላኽ እዩ። ኣምላኽና መድሓኒና የሱስ ክርስቶስ ኢሉ ኣዳዕዲዑ ክርስቶስ የሱስ ኣምላኽን መድሓንን ምዃኑ ይነግር። ሻድሻይ ከዓ ካብቶም ሃዋርያት ዝተኣመነ ኣምላኽነት የሱስ ክርስቶስ ሃዋርያ ጴጥሮስ እዩ። ሃዋርያ ጴጥሮስ ኣብ ምዕራፍ 1 ጥቕሲ 1 ኣብ ካልኣይ ጴጥሮስ የሱስ ክርስቶስ ኣምላኽ ምዃኑ ነጊሩ ኣሎ። ኣብዚ ናይ ትግርኛና ከነንብቦ ከለና ቁሩብ ድንግርግር፣ ኣምላኽነት የሱስ ክርስቶስ ድዩ ዝዛረብ ዘሎ ዝብል ሕቶ ክፈጥረልና ክእል እዩ። እቲ ካልእ መጽሓፍቲ ከይድና እንተርኢናዮ፣ ናይ ኣምሓርኛ ድዩ ናይ እንግሊሽ ድዩ ካልእ ካብኡ እውን ከይድና እንተርኢናዮ ግን ብግልጺ ጴጥሮስ እውን ንየሱስ ክርስቶስ ኣምላኽ ከም ዝበሎ ተገሊጹ ክረኣየና እዩ። ኣብ ጥቕሲ 1 እንታይ ኢሉ ሃዋርያ ጴጥሮስ? ንየሱስ ክርስቶስ ኣምላኽ ኢሉ ጸዊዕዎ ኣሎ። ከምዚ ይብል፣ ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን ምስ በለ፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒናን የሱስ ክርስቶስ እተመቕሉ ትብል ኣላ። ኣብዚ ኣብቲ ናይ እንግሊሽ እንታይ ትብል? Simon Peter, a servant and apostle of Jesus Christ, to those who have obtained a like precious faith with us in the righteousness of our God and Savior Jesus Christ. ኣምላኽናን መድሓኒናን የሱስ ክርስቶስ እዩ ዝብል። ስለዚ ጴጥሮስ ከዓ ኣብዚ ብወገኑ ማለት እዩ፣ የሱስ ክርስቶስ ንሱ ኣምላኽ ምዃኑ በቲ ኣምላኽናን መድሓኒናን ኢሉ ዝጸውዖ ሓረግ ገይሩ ኣዳዕዲዑ ኣረጋጊጽዎ ኣሎ። ናይ መወዳእታ ጥቕሲ፣ ኖ፣ ሓንቲ ኣላ ብድሕሪኣ። እቲ ብቐጥታ ዝዛረብ ኣምላኽነቱ ወዲእና ክንከይድ ኢና፣ ብዘይ ቀጥታ ዝብል ከኣ ኣብ ዳሕራይ ግዜ ክንርኢ ኢና። ሻብዓይ፣ እቲ ጸሓፊ መልእኽቲ ዕብራውያን ዝበሎ እዩ። ጸሓፊ መልእኽቲ ዕብራውያን ከኣ ንየሱስ ክርስቶስ ብቐጥታ ኣምላኽ ኢልዎ ኣሎ። ከምዚ ኢሉ ኣብ ዕብራውያን ምዕራፍ 1 ጥቕሲ 8፣ ብዛዕባ ወዱ ግና፣ ብዛዕባ ወዱ ግና ምስ በለ እንታይ ይብል? ኣታ ኣምላኸይ። ብዛዕባ የሱስ ክርስቶስ ክዛረብ ከሎ፣ ኣንታ ኣምላኸይ፣ ዝፋንካ ንዘለኣለም ኣለም ይነብር፣ በትሪ መንግስትኻ እውን በትሪ ቅንዕና እያ። ጽድቂ ፈቶኻ፣ ዓመጻ ጸላእካ፣ ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ። እዚ ናይቲ ዓንተወይ ዝበልናዮ፣ ካብ ሓደ ንላዕሊ ኣምላኽነት ኢና ንርኢ ዘለና። ነቲ ወዲ ኣምላኽ ኢልዎስ፣ መሊሱ ኸኣ ኣብ ታሕቲ ኸኣ እግዚኣብሔር ኣምላኽካ ኸኣ ኢሉ ኣሎ። ብዙሓት ነዚ ቃል እዚ ይጠውይዎ እዮም። ኣምላኽካ እዩ ኢልዎ። ስለዚ ክንዲ ኣምላኽ ክኸውን ኣይክእልን ኢሎም ዝምጉቱ ኣለዉ። የሱስ ክርስቶስ ኣብዚ ጥራይ ዘይኮነ፣ ኣብ ዝተፈላለየ ቦታ በቲ ሰብነት ስግኡ ፍጹም ሰብ ኮይኑ ክመላለስ ከሎ፣ ንእግዚኣብሔር ኣቦ፣ ኣቦ ኢሉ ጸዊዕዎ ኣሎ፣ ኣምላኸይ ኢሉ ኸኣ ጸዊዕዎ ኣሎ። እዚ ምባሉ ግና ርእሱ የትሕት ከም ዘሎ፣ ኣምላኽ ከም ዘይኮነ፣ ትሕቲ ኣምላኽ ከም ዝኾነ ዝነግር ቃል ኣይኮነን። ኣብ መስቀል ክስቀል ከሎ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ኢሉ፣ "ኤሎሄ፣ ኤሎሄ፣ ላማ ሰባቕታኒ?" ኢሉ ኣምላኸይ ኢሉ ጸዊዕዎ ኣሎ። እዚ ዝበለሉ ኩሉ ክልተ ባህሪ ናይ የሱስ ክርስቶስ ኩሉ ግዜ ክንዝክር ኣለና። የሱስ ክርስቶስ ፍጹም ሰብን ፍጹም ኣምላኽን ከም ዝኾነ ኣይንረስዓዮ። ኣምላኸይ ክብል ከሎ ማዕረ ኣምላኽ ከም ዘይኮነ ኣይኮነን ዝዛረብ ዘሎ። በቲ ሰብነት ስጋኡ ግና የሱስ ክርስቶስ በቲ ሰብነት ስጋኡ መንፈስን ስጋን ነፍስን ዘለዎ ከም ሰብ ኮይኑ ክመላለስ ከሎ ሊሚትድ እዩ። ብፍልጠት ሊሚትድ እዩ። ብኣካል ኣብ ኩሉ ቦታ ክርከብ ኣይክእልን እዩ። ኣብ ሓደ ቦታ እዩ ክርከብ ዝኽእል። ክመውት ይኽእል፣ ክጠሚ፣ ክሓምም ይኽእል፣ ፍጹም ሰብ። ኣምላኸይ ሓይሊ ሃበኒ ክብል ይኽእል ከም ሰብ። ብኹሉ ከምዚ ኸማና እተፈተነ፣ ብድኻምና ክድንግጸልና ዝኽእል ሊቀ ካህናት ብኹሉ ከምዚ ኸማና እተፈተነ እዩ። ጎረቤትና ነይረን፣ ኣደይ ሳራ ዝበሃል፣ ኩሉ ግዜ እንዳሓማ ነይረን። እዛ ከምዚ ኸማና ዝተፈተነ ትብል ቃል ምስ መጸት እያ ትዝ ኢለና። ሕጂ ይብላ፣ በቃ ኩሉ ግዜ ኣጋንንቲ ይጻወቱለን ነይሮም እዮም። በቃ እግረይ፣ ሕቖይ፣ ኢደይ፣ ርእሰየን መዓልታዊ እየን ዝብላ። ደሓር ማዘር በቃ ደሓን በቃ እግዚኣብሔር ይምሓርክን፣ እግዚኣብሔር ኣሎ እንዶ ኣጆኺ ገለ። እንታይ ንሱ ኣበይ ይጥዒምዎ፣ ኣነ እንደ ዝሓልፈ፣ እሱ ሰማይ ሰማያት ኮይኑ ኣብ ጥዑም ናብራ ነብር፣ ኣነ እየ ዝሳቐ ዘለኹ። ኣነ ዝሳቐ ኣለኹ፣ እሱ እንታይ ፈሊጥዎ ገለ ትብላ ነይራ ማለት እዩ። እሱ ደኣ እንታይ ኣብ ጥዒምዎ ኣብ ሰማይ ዘሎ፣ ኣነ እየ ዝሳቐ፣ ኣብዛ ምድሪ እዚኣ ዝሳቐ ዘለኹ ብላ ነይረን ኣደይ ሳራ። ቃል ኣምላኽ ከነንብቦ ከለና ንሱ ብኹሉ ከምዚ ኸማና እተፈተነ፣ ስቓይና ክርድኣልና ዝኽእል፣ ሕማምና ክርድኣልና ዝኽእል፣ ድኻምና ክርድኣልና ዝኽእል፣ ውድቀትና ክርድኣልና ዝኽእል እሙን ሊቀ ካህናት ጠበቓና ኮይኑ ኣብ ቅድሚ ኣቦ ዝረኣየልና ዘሎ እሙን ሊቀ ካህን ኣሎና፣ የሱስ ክርስቶስ። እዚ ክንብል ከለና ሕጂ እቲ ፍጹም ኣምላኽነቱ ግና ኣይልወጥን እዩ። ኣብ ምድሪ ኮይኑ ክመላለስ ከሎ የሱስ ክርስቶስ ፍጹም ኣምላኽ እዩ። እንታይ ኢልና ኣለና? ፍጹም ኣምላኽ፣ ፍጹም ሰብ፣ ንኽልቲኡ ኣብ ሓደ ሒዙ፣ ክልቲኡ ግን ክሮስ ከይገበረ፣ ከይተሓዋወሰ። ሕጂ ምስ ናይ ተዋህዶ ቤተ ክርስቲያን ንፈላለየሉ እምነት ሓደ ኣብኡ እዩ። ተዋህዶ እቲ ቃል ስጋ ኮነ ዝብሎ፣ ስጋን እቲ ቃልን እንታይ ከም ዝኾነ ከም ተዋሃሃደ እዮም ዝኣምኑ። እንድሕር ተዋሃሂዱ ንሕና ኸዓ ካልእ ተፈጢሩ ኣሎ ማለት እዩ። ሓድሽ፣ ቅድም ዘይነበረ፣ ኣምላኽን ሰብን ዝተሓወሰ ሓደ ነገር ኣሎ ኢና ንብል። ጸባን ማይን ተሓወሰ፣ ከምኡ እዮም ዝብሉ። ሓደ ምሳሌ ካብ ዝህብዎ፣ ከምኡ ከም እተሓወሰ እዮም ዝዛረቡ። ንሕና ኸዓ እንታይ ንብል? ንኽልቲኡ ማዕረ ዓቂቡ ኣብ ሓደ ሒዙ ዝኸደ ኣምላኽ ዘይተዋሃደ፣ ፍጹም ኣምላኽን ፍጹም ሰብን ዝኾነ፣ ብናይ ኣምላኽ ማዕረ ኣምላኽ፣ ብናይ ሰብ ከኣ ፍጹም ሰብ። ንኣምላኽን ንሰብን ማእከላይ ኮይኑ ክዓርቕ፣ ብናይ ኣምላኽ ኩሉ ናይ ኣምላኽ ጽድቂ ዝርዳእ፣ ብናይ ሰብ ከዓ ድኻም ሰብ ዝርዳእ፣ ንኣምላኽን ንሰብን ኣብ ሓደ ኣምጺኡ ከጋጥሞም ዝኽእል ሓደ የሱስ ክርስቶስ ጥራሕ እዩ። ክብሪ ንስሙ ይኹን። ስለዚ ኣምላኽ እዩ። ናይ ዕብራውያን ጸሓፊ ኣንተ ኣምላኸይ ኢልዎ፣ እግዚኣብሔር ኣምላኽካ ኢሉ ከዓ ክልተ ተዛሪብሎ፣ ኣምላኸይን እግዚኣብሔር ኣምላኸይን። ኣብ ዘካርያስ እንድሕር ከድና እውን ክልተ እግዚኣብሔር ንረክብ። ኣብ ዘካርያስ ምዕራፍ 3 ጥቕሲ 2 ንኢያሱ ነቲ ሊቀ ካህን ሰይጣን ክኸሶ ምስ መጸ፣ ረሳሕ ክዳን ተኸዲኑ ብየማኑ ኮይኑ ክኸሶ እኒሄለ፣ ኢያሱ ሊቀ ካህን ድኹም እዩ፣ ንዓኻ ዝበቅዕ ኣይኮነን። ፍረዶ፣ ኾንኖ፣ ክኹነን ጥራይ ዝግብኦ ኩሉ ረአዮ፣ ክዳኑ ረአዮ፣ ኩሉ ኣካላቱ ርስሓት ጥራይ እዩ፣ ርስሓት ዕያግ ዝመልአ እዩ ኢሉ ክኸሶ ከሎ እግዚኣብሔር ኣብ ምዕራፍ 3 ጥቕሲ 2 ዘካርያስ ነግረና ከሎ፣ እግዚኣብሔር ከዓ ንሰይጣን፣ ኣታ ሰይጣን፣ እግዚኣብሔር ሲ ኣታ ሰይጣን፣ ክልተ እግዚኣብሔር ይነግረና ኣሎ። ከምዚ ኣብ ዕብራውያን ዝበሎ ብዛዕባ እግዚኣብሔር ኣቦን እግዚኣብሔር ወድን፣ ድሓር ግሁድ ዝኾነ ማለት እዩ። እግዚኣብሔር ይግናሕካ፣ እዝስ ካብ ሓዊ እተመንጠለ እያዳ ኣይኮነን በሎ ይብለና። ኣብዚ ናይ ዕብራውያን ጸሓፊ ብግልጺ የሱስ ክርስቶስ ኣምላኽ ምዃኑ። ኣብ መወዳእታ፣ ናይ መወዳእታ ሸሞንተ ጥቕስታት ሂበኩም ኣለኹ፣ ብቐጥታ የሱስ ክርስቶስ ኣምላኽ ምዃኑ ዝነግሩ። ዝኾነ ሰብ ሕጂ እተሓተተኩም ሸሞንቲኤን ኣውፂእኩም ኮፍ ኣብሉሉ። እዚ እዩ የሱስ ክርስቶስ ኣምላኽ እዩ። ኣብ መወዳእታ ሻምናይ ሃዋርያ ዮሃንስ ከዓ ኣብታ ቀዳመይቲ መልእኽቱ ንየሱስ ክርስቶስ ሓቀኛ ኣምላኽ ኢሉ ጸዊዕዎ ኣሎ። ሓቀኛ ኣምላኽ። ኣብ ምዕራፍ 5 ጥቕሲ 20 ከዓ ንረኽቦ። እዚ ከምዚ ይብል፣ ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ፣ ረእይዎ ሕጂ እዚ፣ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ። ኣየናይ በዓል ሓቂ? ወዲ ኣምላኽ የሱስ ክርስቶስ። በዓል ሓቂ ወዲ ኣምላኽ የሱስ ክርስቶስ ክንፈልጦ ኢሉ ኣእምሮ ከም ዝሃበና። ኣቤት፣ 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 ኣምላኽ መስገን። ምግላጽ ኣምላኽ እንተዘይሂቡካ፣ ኣእምሮ ሂቡና። እንታይ ክንከውን? ነቲ በዓል ሓቂ እንታይ ክንገብሮ? ክንፈልጦ። ኣእምሮ ሂቡና። ንመን? ንዓና። መን ሂቡና? እግዚኣብሔር። እንታይ? ኣእምሮ ሂቡና። እንታይ ክንገብር? ነቲ በዓል ሓቂ ክንፈልጦ። ሓደ ሰብ ኣብ ማእከልና ኣነ ጥበበኛ ስለ ዝኾንኩ ተመራሚረ ነቲ በዓል ሓቂ ፈሊጠዮ፣ ንየሱስ ክርስቶስ ፈሊጠዮ ዝብል ተሎ፣ ሎም መዓልቲ ይመጉተኒ ይምጻእ። ንወራረድ። ሓደ ሰብ ኣብ መንጎና ንየሱስ ክርስቶስ ክፈልጦ ዝኸኣልኩስ ሕያዋይ ስለ ዝኾንኩ፣ ግብረይ ጽቡቕ ስለ ዝኾነ፣ እሙን ስለ ዝኾንኩ፣ ምስ ሰብ ተሰማሚዐ ስለ ዝነብር፣ እዚ ስለ ዝኾንኩ፣ እዚ ስለ ዝኾንኩ ኢልና ንድርድሮ ነገር ተሎ ኣይፈለጥናዮን ኣለና። ነቲ በዓል ሓቂ ክንፈልጦስ ኣእምሮ ዝሃበና፣ ልብና ዝኸፈተ፣ ምግላጽ ዝሃበና፣ ስጋን ደምን ዘይኮነ ኣብ ሰማይ ዘሎ ኣቦ፣ ንሱ ክርስቶስ የሱስ ጎይታን ኣምላኽን ምዃኑ ክንፈልጦ ዝገለጸልና ንሱ እዩ። ኣእምሮ ዝሃበና ንሱ እዩ። ኣእምሮ ዝሃበኒ ንሱ እዩ። It has been a long time ክሓስቦ ከለኹ ብዛዕባ ርእሰይ። 40 years። ቅድሚ ነዊሕ ዓመታት ወዲ ኣምላኽ የሱስ ክርስቶስ ተገሊጹለይ። ጎይታይን ኣምላኸይን ኢለ ተቐቢለዮ። እታ ተቐበልክዋላ ንጎይታ መዓልትን እቲ ኩነታትን ኩሉ ይዝከረኒ። እዚ ዘይበሃል ንብዓት ካብ ኣዒንተይ እናፈሰሰ፣ ጎይታይን ኣምላኽ፣ ንምንታይ ይነብዕ ከም ዘለኹ እውን ዘይፍለጠን። I don't know why። ይዝምር ነይረ፣ ይኸይድ ይመጽእ ነይረ ቤተ ክርስቲያን። At some point ግን something happened። ገለ ነገር ኮይኑ ኣብ ህይወት፣ ገለ ነገር። That was a turning point። ናይ ህይወተይ ነጥቢ መቐይሮ ኸኣ ኮይና። ንየሱስ ርእየዮ፣ ጎይታየይን ኣምላኸይን ኢለዮ። ርእየዮ ክብለኩም ከለኹ ብዓይኒ ስጋ ርእየዮ ኣይኮንኩን፣ ገና ብመንፈሰይ ርእየዮ፣ ተመኪረዮ። ኣእምሮ ሂብኒ ሽዑ፣ ኣእምሮ ምግላጽ ሂቡኒ። የሱስ ንሱ ክርስቶስ መድሓንን ኣምላኽን ጎይታን ምዃኑ ፈሊጠዮ፣ ብምሉእ ልበይ ተቐቢለዮ። ከምዚ ሕጂ ዘሎ ንዓሞ ተቐበሎ ዝበሃል ግዜ ኣይነበረን። እቲ ግዜ እቲ ይስበኸ ይኸይድ፣ ሰቢኽካ ትኸይድ። ዝቕበል ተሎ ውፃእ ንዓ ገለ ኢድካ ሃብ ገለ መለ ዝበሃል፣ ጠበንጃ ጌርካ ንዓ ኢድካ ንላዕሊ ገለ ገለ ኣይነበረን። ምፍርራሕ ኣይነበረን። ኢልካ ኢኻ ትሰምዕ። ደንድግ እቲ መንፈስ ይመጽእ ይረትዓካ። ጌጋ እዩ ማለት እዩ ኣይኮንኩን። ወፂእካ ተቐበል ኢድካ ልዕል ተተባሃልኩም ትጋገዩ ኣለኹም ማለት ኣይኮነን። ከምኡ እንተበልኩም እውን ጌጋ ኣይኮነን፣ ግቡእ እዩ። ግን ናይ ብሓቂ ክኸውንን ከይከውንን ግና ኣይንፈልጦን ኢና። ንሓደ ፀዊዐ ጎይታ ተቐበል ኢድካ ልዕል ሕራይ ተቐበል ደድሕረ ይበል፣ ደድሕረ ይብል፣ በቃ ድሒንካ ኻ ኺድ ኢለዮ ድሒኑ ማለት ኣይኮነን። I don't know። ምኽንያቱ እቲ በዓል ሓቂ መፂኡ ኣእምሮ እንተዘይሂብዎ፣ ምግላፅ እንተዘይሂብዎ፣ ርትዒ እንተዘ ኣብ ህይወቱ ዘይመፅኡ፣ there is nothing። ስለዚ ኣብዚ ክንምለስ ግናኸ እቲ ወዲ ኣምላኽ መፂኡ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ድሕሪኡ ዘሎ ንሕና ኣብቲ በዓል ሓቂ ኣብ ወዲ የሱስ ክርስቶስ ኢና ዘሎና። እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ። ናይ ሓቂ ኣምላኽ እዩ ኢልዎ ብግልፂ። የሱስ ክርስቶስ ኣምላኽ እዩ። መጽሓፍ ቅዱስ ዝብሎ፣ ቃል ኣምላኽ ዝብሎ ሓዲግና ኣብ ካልእ ምህውታት ኣየድልየናን እዩ። የሱስ ክርስቶስ ኣምላኽ እዩ። ብልብኹም እመንዎ፣ ኣምላኽ እዩ በልዎ፣ ጽንዑ። ብማዕበላት ኣይትከብከቡ። ማዕበል ኣይውሰድኩም። ሓደሽቲ ምህሮታት ኣይውሰድኩም። ሓደሽቲ ንፋሳት ኣይውሰድኩም። ቆልዑ ኣይትኹኑ። ዝኽብከብዎ ብንፋስ ዝኽብከቡ ቆልዑ ኣይትኹኑ። ብመንፈስ ዕበዩ። የሱስ ጎይታን ኣምላኽን እዩ ምስ በልኩም ዘይትምለሱ፣ ክምህ ዘይትብሉ። ንሱ ኣምላኽ እዩ፣ ንሱ ጎይታ እዩ፣ ንድሕሪት ኣይምለስን እየ እንብል ሰባት፣ ኣብ እምነትና እንጸንዕ ሰባት ክንከውን እዩ ዝግባእ። የሱስ ክርስቶስ ጎይታን ኣምላኽን እዩ። ጎይታየይን ኣምላኸይን፣ ጎይታየይን ኣምላኸይን፣ ጎይታየይን ኣምላኸይን። እስኪ በሉ፣ ጎይታየይን ኣምላኸይን። ኣእዳውኩም ኣልዒልኩም፣ ጎይታየይን ኣምላኸይን እመን ኣለኹ። ጎይታየይን ኣምላኸይን እመን ኣለኹ። ጎይታየይን ኣምላኸይን የሱስ፣ ጎይታየይን ኣምላኸይን እመን ኣለኹ። ክብሪ ንእግዚኣብሔር ይኹን። እዚ ኣምላኽ እዚ ኢና ነምልኽ። እዚ ህያው ዝኾነ ኣምላኽ ኢና ነምልኽ። እቲ ካልኣይ ነጥቢ እንሪኦ፣ ኣምላኽ እንተፈቐዶ ብዝስዕብ ግዜ ንኣምላኽ ዝተዋህበ ማዕርግ፣ ብዘይ ቀጥታ ማለት እዩ፣ ንኣምላኽ ዝተዋህበ ማዕርግ ንየሱስ ከዓ ተዋሂቡ ኣሎ። ስለዚ የሱስ ክርስቶስ ማዕረ ኣምላኽ ምዃኑ በዚ ንርዳእ ዝብል እቶም ተዋህብዎ ማዕርጋት ክንሪኦም ኢና። ክብሪ ንእግዚኣብሔር ይኹን። ወዲእና ኣለና፣ ካብ ዘለና ሓፍ ክንብል ኢና፣ ንጎይታ ከነመስግኖ ኢና። ሓደ መዝሙር ንየሱስ ክርስቶስ ዘኽብር ተሎ መዝሙር ክንዝምር፣ ሓደ መዝሙር። መርኣዩ ደስ ዘብል ንጉስ ናይ ነገስታት የሱስ፣ እቲ ግብሪ ዘለዎ ወድርዎ፣ ወድስዎ፣ ንስሙ ኣዕብይዎ፣ ኣኽብርዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ፣ ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ ወድስዎ፣ ኣኽብርዎ፣ ንስሙ ኣዕብይዎ፣ ወድስዎ፣ ኣኽብርዎ፣ ንስሙ ኣዕብይዎ። ድምፂ ንዓኹም ሰማዕ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ፣ ዙፋን መንግስትኻን ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ፣ ዙፋን መንግስትኻን ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ፣ ዙፋን መንግስትኻን ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና ዘጸናንዕ እዩ። ዝመሳሰለካ የለን፣ ዝወዳደረካ የለን። ብኹሉ ተኣምራትካ ግኑን እዩ ረድኤትካ። ዝመሳሰለካ የለን፣ ዝወዳደረካ የለን። ብኹሉ ተኣምራትካ ግኑን እዩ ረድኤትካ። ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ። ሃሌሉያ። ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ሃሌሉያ። ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ኣኽብርዎ፣ ወድስዎ፣ ንስሙ ኣዕብይዎ። ንምርኣዩ ኣኽብርዎ፣ ወድስዎ፣ ንስሙ ኣዕብይዎ። ሃሌሉያ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣኽብርዎ፣ ወድስዎ፣ ንስሙ ኣዕብይዎ። ኣብ ህይወተይ ኣብ ነገረይን ቀዳማይ ገይረካ፣ ቀዳማይ ገይረካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ባህ እንዳበለኒ፣ ደስ ኣምልኸካ። ኣምላኸይ ንጉሰይ ኢለ እንዴ ሸይመካ፣ ኢለ እንዴ ሸይመካ። ኣብ ህይወተይ ኣብ ነገረይ ቀዳማይ ገይረካ፣ ቀዳማይ ገይረካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ኣምላኸይ ጎይታይ ኢለ እንዴ ሸይመካ፣ ኢለ እንዴ ሸይመካ። ኣብ ህይወተይ ኣብ ነገረይ ቀዳማይ ገይረካ፣ ቀዳማይ ገይረካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ኣምላኸይ ጎይታ ኢለ፣ ኢለ እንዴ ሸይመካ፣ ኢለ እንዴ ሸይመካ። ኣብ ህይወተይ ኣብ ነገረይን ቀዳማይ ገይረካ፣ ቀዳማይ ገይረካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ባህ እንዳበለኒ፣ ደስ እንዳበለኒ ኣምልኸካ። ባህ እንዳበለና፣ ደስ እንዳበለና ነምልኸካ። ባህ እንዳበለና፣ ደስ እንዳበለና ኣምላኽና ንጉስ ነምልኸካ። ባህ እንዳበለና፣ ደስ እንዳበለና ነምልኸካ። ክብሪ ንስምካ እግዚኣብሔር። ጎይታናን ኣምላኽናን መድሓኒናን ክትከውን ዝፈተኻ ወዲ ኣምላኽ የሱስ ክርስቶስ፣ ንኣና ፈቲኻና፣ ርእስኻ ገሊጽካልና፣ ካብ ናይ ዘላለም ጥፍኣት ኣውጺእካና፣ ናብ ዘደንቕ ብርሃን ኣእቲኻና፣ ውሉድካ ጌርካና። ኣብዛ ምድሪ እዚኣ ጥራይ ዘይኮነ ተስፋና፣ ካብዛ ምድሪ እዚኣ ሓሊፉ ኣብ ሰማይ ተስፋ ክህልወና ዝገበርካ፣ ሰብ ተስፋ ዝገበርካና ኣምላኽ፣ ክብሪ ኩሉ ንኣኻ ንበካ ኣሎና። ዘመንና ተቖጺሩ፣ ዓመታትና ተቖጺሩ ምስ ተወደአ፣ ንኣና ዘዳለኻዮ ክብሪ ክንለብስ፣ ብመስዋእትኻ እግዚኣብሔር ዝተኸፍተ ምድሓን ብምልኣት ክንኣትዎ፣ ካባኻ ስለ ዝኾነልና እግዚኣብሔር ክብሪ ንበካ ኣለና። ሕሩያት ኢልካ ጸዊዕካና፣ ብስምና ፈሊጥካና፣ ወእግዚኣብሔር ናትካ ጌርካና፣ ካብ ሲኦል ኣትሪፍካና፣ ካብ ምኽሪ ጸላኢ ኣድሒንካና፣ ካብ መንገጋ ሰይጣን ኣውጺእካና፣ ናትካ ውሉድ ጌርካና፣ ገንዘብካን ጥሪትካን ጌርካና፣ ርስትኻ ጌርካና። እግዚኣብሔር ኣምላኽና ክብሪ ኩሉ ንህበካ ኣሎና። ሕጂ ድማ ኣምላኽ እዛ ፍልጠት እዚኣ ንስኻ የሱስ ክርስቶስ ጎይታን ኣምላኽን ምዃንካ ካባና ከይትጠፍእ ኩሉ ግዜ ከም ሰንደቕ ዕላማ ኣልዒልናያ ወእግዚኣብሔር እናንበልበልና ክንመላለስ፣ ነዚ ስምካ እዚ እናተኣመንና ብመንፈስ ቅዱስ እናተቓጸልና ጉያና ክሳዕ መወዳእታ ክንጎይ እግዚኣብሔር ክትረድኣና ብስም ኢየሱስ ንጸሊ። እቲ ቃል ሓቂ ኩሉ ክንፈልጦ፣ እቲ ቃል ሓቂ ዝፈለጥናዮ ክንነብረሉ እግዚኣብሔር ርድኣና። ምሳና ኹን እግዚኣብሔር። ከምቲ ንጴጥሮስ ዘዕጠቕካዮ ኣዕጥቐና፣ ክሳዕ መስዋእቲ እሙናት ክንከውን ኣዕጥቐና፣ ክሳዕ መወዳእታ ክንጎይ እግዚኣብሔር ብጸጋኻ ኣዕጥቐና። መንፈስካ እግዚኣብሔር መሊኡ ይሕደረና። በዚ መዓልቲ እዚ እውን ዘንጀርብብ መንፈስ ኣብ ህይወትና ይፍሰስ። መሊእና ብመንፈስካ፣ መሊእና ብመንፈስካ ጎይታ፣ ካብዚ ቦታ እዚ ክንወጽእ እግዚኣብሔር ኣምላኽ ይኹነልና። ኦ ጎይታ፣ ብኣኻ ዘይተተንከፈ ማእከልና ኣይሃሉ። ብርሃንካ ዘይበርሃሉ ኣብ ማእከልና ኣይሃሉ። ኣእምሮ ናትካ ዘይሃብካዮ ኣብ ማእከልና ኣይሃሉ። ንኹላህና ብጽሓና እግዚኣብሔር፣ ብፍሉይ ምብጻሕ ብጽሓና። እግዚኣብሔር ኣምላኽና፣ ስለ ዝነበረና ግዜ ነመስግነካ፣ ስለዚ መዓልቲ በረኸት ዘነመስግነካ፣ ቃልካ ስለ ዝሰደድካልና ነመስግነካ፣ ቃልካ ባና ስለ ዝወደቐ ጎይታ ነመስግነካ ኣሎና። ዘመንና ኩሉ ብኣኻ ብሩኽ ይኹን። ኣብ ዘመንና ኩሉ ከነኽብረካ ርድኣና፣ ሓይልን ጉልበትን ኩነና። ተስፋ ኣብ ዘቑርጽ ኩነታት ምሳና ኩን። ብማዕበል ዓለም ከይንናወጽ ርድኣና። ብንሰምዖ ወረን ብንሰምዖ ዜናን እግዚኣብሔር ዘይንናወጽ፣ ኣዒንቶም ኣብ ኣምላኽ ዝገበሩ ሰባት፣ ተስፋኦም ኣብ ኣምላኽ ዝገበሩ ሰባት ዘይናወጹ፣ ከምታ እተኸበት ከተማ ዘይትናወጽ፣ ኦ እግዚኣብሔር ብኣኻ እተኸቡ ዘይናወጹ ሰባት ግበረና። እግዚኣብሔር ኣብ በረኽቲ ኣኺደና፣ ልዕሊ ኩነታትና ኣኺደና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣለና። እግዚኣብሔር ኣምላኽና፣ በዚ እዋን እዚ ዘይተረኽቡ ኣብ ማእከልና ኣብ በቦታኦም ዘለዉ ብገለ ብጸጋ ካባና ከይጎድሉ ኣብ ዘለዎ ኩሉ ጸጋኻ ከተብዝሓሎም ከኣ ንጽሊ። እግዚኣብሔር ኣምላኽና፣ ኣገልግሎትና ወዲና ሕጂ ክንፈላለ ከለና መገድና ኩሉ ንኣኻ ነማዕቁበካ። ካብ ኩሉ ዕንቅፋት ሰውረና፣ ካብ ክፉእ ሰውረና፣ ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስ ግበረልና፣ ቤት ምስጋናን ቤት ጸሎትን፣ ንስኻ ብምልኣት ዘለኻሉ ህላውነትካን ነስተማቕረሉ ቤት ይኹነልና። ጎይታ ሰራዊት ኣቦ፣ ኩሉ ክብሪ ንኣኻ ንበካ። ምሳና ስለ ዘርፈድካ ተመስገን። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። በረኸት ክንቅበል ኢና። ኣእዳውና ኣልዒልና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ህላውነት እግዚኣብሔርን ሞገስ እግዚኣብሔርን ኣይፈለይኩም። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም።